ሰላም፣ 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 ሰላም ኩልኹም። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ኣብዚ ዓለም። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለሉ ንሰላም እንተሎ ኸኣ ንሕና ህዝቢ ኤሪትራ ኢና እሞ ሰላም ደጊመ ሰላም፣ ከመይ ቀኒኹም? ከመይ ኢልኩም ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኾነና ንኡስ ኣርእስቲ ሒዝና መጺና ኣለና። እቲ ኣርእስትና ሓድሽ ኣይኮነን፣ ግን እስኪ ምናልባት ኣድምቕ ክነብሎ ኣብዚ ሶሻል ሚድያ ሲ ኣብ ተግባራዊ ገጹስ እንታይ ይመስል እዩ? እቲ ጭርሖ፣ ጭርሖ መሪሕ ህዝባዊ ግንባር ሓርነት ኤርትራ እዩ። እቲ ጭርሖ ኸኣ እንታይ ድብል? ሓፋሽ ይንቃሕ፣ ይወደብ፣ ይተዓጠቕ እዩ ዝብል። ሕጂ እዚ ጭርሖ እዚ ህዝባዊ ግንባር ሓርነት ኤርትራ ክኸውን ከሎ ኣብ ባይታ ዓይሉ፣ ኣብ ጀማሂር ጎስጒስሉ፣ ሰሪሕሉስ፣ ናጽነት ኣምጺኡሉስ፣ ልኡላውነትካ ይዕቀበሉ ኣሎ ማለት እዩ። እዚ ሕጂ ኣብ ባይታ ኢና ንዛረበሉ ዘለና። ምናልባት እታ ሎሚ ምሸት ዘላ ኣርእስትና እዚ ሓፋሽ ይንቃሕ፣ ይወደብ፣ ይተዓጠቕ ክንብል ከለና ኣብዚ ሶሻል ሚድያ ዘለና ኸ ከመይ ይመስል ኣሎ? ንጥቀመሉ ኣለና ዲና? ኣብ ተግባራዊ ክኸውን ንዓየሉ ኣለና ዲና? እንታይ እዩ ዝመስል መዐቀኒታትና ንሎሚ ምሸት? ምናልባት እስኪ ገለ በዚ ክነምስ ኢና እሞ፣ ከምቲ ወትሩ ኩሉ ግዜ እቲ ሓሳብ ንዓኹም ክህበኩም፣ ምናልባት ብዛዕባ እዚ ኣስፍሕ ኣቢልኩም ክትትንትኑ ትኽእሉ ወይ ትኽእላ እንተለኹም እንተለኽን፣ እቲ ዕድል ንዓኹም ክህበኩም፣ ኣብቲ ልሙድ መስመርና ሃይ ክትብሉኒ ትኽእሉ ኢኹም። ቁሩብ ደቓይቕ ንዓኹም ዕድል ክህበኩም። ስለዚ ኣብታ ነዚ ሓጻር ግዜና ዘላ ሸር ኤንድ ኢንቫይት ካብልዎ ንኹላህና ክባጻሕ መታን። ስለዚ ሰናይ ምክትታል ይኹነልና ማለት እዩ። ሰላም ደጊመ ካብ ኤ ክሳዕ ዜድ፣ ካብ ራስ ቄሳር ክሳዕ ራስ ሜራ ብኹሉ ብሓበራ ሰላም፣ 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 ሰላም። ሰላም ንዓኹም ንኹልኹም። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሃይ ክትብሉ ትኽእሉ ኢኹም። ደሓን ኣብ መንጎ እውን ክቕበለኩም እኽእል እየ፣ ግን ሃይ እንተበልኩም ጽቡቕ እዩ። ኣብቲ ልሙድ መስመርና ሃይ ክትብሉኒ ትኽእሉ ኢኹም። ሕራይ እምበኣር ናይ ሎሚ ምሸት መደብና ምናልባት ሓፋሽ ክንብል ከለና ብዛዕባ ሓፋሽ ህዝቢ ኤርትራ ኢና ንዛረብ። ካልኦት ሓፋሽ ህዝብታት ነናቶም ታሪኽ ኣለዎም፣ ነናቶም ባህሊ ኣለዎም፣ ነናቶም ኣተዓጣቕ ኣለዎም፣ ነናቶም ኣወዳድባ ኣለዎም። ንሕና ምናልባት መሪሕ ህግሓኤ፣ ህዝባዊ ግንባር ሓርነት ኤርትራ ማለት እዩ፣ ሓፋሽ ይንቃሕ፣ ይወደብ፣ ይተዓጠቕ ኢሉ። ስለዚ ንሕና ሓፋሽ ህዝቢ ኤርትራ ኣብዚ ሶሻል ሚድያ ከመይ ኣለና? ምኽንያቱ ሓፋሽ ይንቃሕ ኢና ንብል ዘለና። መሰረታዊ ንቕሓት እንታይ ማለት እዩ? ንቕሓት ክንብል ከለና ኸ ምናልባት ንጥቀመሉ ኣለና ዲና ነቲ ንሕና ብወልቅና ንቕሓት ኢልና ንገልጾ ወይ ከዓ ንጥቀመሉ ማለት እዩ። ምናልባት መሰረታዊ ንቕሓታት እንታይ እንታይ እዮም ዝመስሉ? ኣብ ባይታ ነፍሲ ወከፍ ህዝቢ ኤርትራ ይፈልጦ እዩ፣ ኩላህና ኸኣ ንፈልጦ። እቶም ንእስ ዝበልና ዘይበልኩም ወይ ዝበልኩም ከኣ ምናልባት ንሎሚ ምሸት ሂን ምሂን ክንበሃለሉ ማለት እዩ። ምናልባት ንቕሓት ክንብል ከለና እቲ መሰረታዊ ምዕባለ ናይ ሓደ ሕብረተሰብ እዩ። ንቑሕ ሕብረተሰብ ምዕቡል ሕብረተሰብ እዩ ብቓል ኣዘራርባ ክንዛረብ ከለና። ሕጂ ብምንታይ ዝማዕበለ እዩ፣ ብምንታይ ዝነቕሐ እዩ ግን? ምናልባት ብባህሊ ዝነቕሐ፣ ብታሪኽ ዝነቕሐ፣ ብሃይማኖት ዝነቕሐ። እዚ ንሕና ምናልባት መሪሕ ተጋድሎ ሓርነት ኤርትራ፣ መሪሕነት ህዝባዊ ግንባር ንብሎ ኩሉ ግዜ፣ እዚ ንቕሓት ክብል ከሎ ካብ ሳሕል ከይዱ ብንቁስ ኣቢሉ ኣይኮነን ረኺብዎ። ንቕሓት ክንብል ከለና ኩሉ መሰረታዊ ንቕሓት፣ ኩሉ 80 ካብ ሚእቲ፣ 70 ካብ ሚእቲ ህዝቢ ኤርትራ ኣዝዩ ምዕቡል ዝኾነ ወይ ከዓ ንቑሕ ዝኾነ ባህሊ ኣለዎ። ንቑሕ ዝኾነ ባህሊ ስለ ዘለዎ ኣብቲ መሰረታዊ ባህልታት ናትና ንሕና ኣብዚ ሶሻል ሚድያ ሕጂ ንሕና ንቑሓት ዲና? ዝነቕሐ ሕብረተሰብ ከ እንታይ እዩ ዝጥቀም? ካብ ኣንታ ኣንቱም እዩ ድብል፣ ካብ ኣነ ንሕና እዩ ድብል፣ ካብ ገይረ ጌርና እዩ ድብል፣ ካብ ሰሪሐ ሰሪሕና እዩ ድብል ዝነቕሐ ሕብረተሰብ። ምኽንያቱ ፍሉይ ወይ ከዓ ናይ ቦይኑ መጎሳ ዘይፈቱ ሕብረተሰብ እዩ ዘለና። ገይረ ገይረ ዘይብል እዩ። ገይረ ዘይኮነ ክገብር እየ እዩ ድብል፣ ኣይገብርን እየ ዘይኮነ። ሕጂ ምናልባት እዚ ስልጡን ዝኾነ ሕብረተሰብ ናትና ከም መሪሕ ህዝባዊ ግንባር ሓፋሽ ህዝቢ ኤርትራ ይንቃሕ ክብል ከሎ፣ ምናልባት ኩሉ ሰብ ንቑሕ ድዩ ክንብል ከለና ኩሉ ሰብ ዋላ ኣብ ባይታ እውን ንቑሕ ኣይኮነን። እንታይ እቲ ደይ መንቅሓቱ? ጅግንነት ካልእ እዩ። ንቕሓት ክንብል ከለና ጥራሕ ስረ ኣይኮነን። ርእሲ ዝዓጠቖ ሓፋሽ እንቃሕ ክንብል ከለና ሓያል ስነ ኣእምሮኣዊ ኣቃውማ ዝዓጠቐ ሕብረተሰብ ክንብል እንድሕር ንብል ኣለና ኮይና፣ እዚ ኸኣ መሰረታዊ ምዕባለታት ናይ ሕብረተሰብ እዩ። ምዕቡል ሕብረተሰብ ሕጂ ኣብዚ ሶሻል ሚድያ ኣጠቓቕምኡ ነዚ ሶሻል ሚድያ ንፈልጦ ዲና? ከምቲ ምዕባለ ናይ ሕብረተሰብ ከ ንኸይድ ኣለና ዲና? ምናልባት ምዕቡል ሕብረተሰብ ዝጥቀመሎም ሜላታት ከም ዝድበልኩኹም ገለ ኣብነት ካብ ኣንታ ኣንቱም እዩ ዝጥቀም፣ ካብ ኣንቲ ኣንትን እዩ ዝጥቀም፣ ካብ ገይረ ከዓ ጌርና እዩ ዝጥቀም። ምኽንያቱ ነፍሱ ምትሓት ዝበሃል ኣሎ ኩሉ ግዜ ምዕቡል ዝኾነ ባህሊ እዩ። ሕጂ ካብ ገይረ ብሕጂ ክንገብር ኢና ዝብል ሕብረተሰብ እዩ ዘለና። ምዕቡል ሕብረተሰብ እዩ። እዚ ሕጂ ሓደ ካብቲ ንቕሓት ናይ ሕብረተሰብ ምዕባለ ወይ ከዓ ንቕሓት ናይ ሕብረተሰብ ናትና ናይ ህዝቢ ኤርትራ እዩ። እዚ ሕብረተሰብ እዚ ሕጂ ምናልባት ኩሉ ግዜ ኣብ ባይታ ከምቲ ዝረኣናዮ ኩሉ ምሉእ ኣይኮነን። ኣብዚ ሶሻል ሚድያ እውን ኩሉ ምሉእ ክኸውን ክሕሰብ እውን ኣይከኣልን እዩ። ምናልባት ግን ገለ ከፊል ጥራሕ ንሕና ሕጂ ሓፋሽ ይተዓጠቕ ንንቃሕ ይወደብ ንብል ኢና ከለና ብኣፍና። ሕጂ እቲ ንቕሓት ንቕሓት እዩ፣ እቲ ምውዳብ ከዓ ተወዲብና ኣለና፣ እቲ ምውዳብ እቲ ምዕጣቕ ከዓ ከላሽን ጥራይ ዝመስለና። ከምኡ ዝመስለና ብዙሓት ሰባት ኣለና። ንኸላሽን ምዕጣቕ ምንቃሕ ገለ ድሕር ዘየድልዮ ኮይኑ ናብ ሽፍትነት ገጹ እዩ። ምናልባት ኣብቲ ድሒርና ክንሪኦ እቲ እተዓጠቕ ክንብል ከሎ እንታይ ክዓጠቕ ዘለዎ ሕብረተሰብ ኣብቲ ምውዳቤታትካ እንታይ ሜላታት ኢና ክንጥቀም ንሎም ምሸት ኣርእስቲ ሒዝናዮ ዘለና እሞ ሰናይ ምክትታል ይኹነልና። ሓፋሽ ህዝቢ ኤርትራ ይንቃሕ ክንብል ከለና መሰረታዊ የማዕብል ኢና ንብል ዘለና። ምዕባለ ህዝቢ ኤርትራ ካብ ኦሪት ዘፍጥረት እዩ። ምዕብል ስልጡን ሕብረተሰብ እንተሎ ኣብዚ ኣህጉር ዓለም መምስ ዘለኹሞ ብዛዕባ ልቺ፣ ብዛዕባ ቴክኖሎጂ፣ ብዛዕባ ገለመለ ኣይኮንኩን ዝዛረብ ዘለኹ። ሜንታሊቲ ናይ ሕብረተሰብ ምዕብል ስልጡን ሕብረተሰብ እዩ። ሓያል ዝኾነ ሕብረተሰብ እንተሎ ንሕና ኣብ ኤሪትራ ዘሎ ሕብረተሰብ እዩ። ኣነ ናይ ህዝበይ እዩ፣ ብዛዕባ ህዝበይ ከኣ ክገልጽ ስለ ዘለኒ። ናይ ካልኦት ሕብረተሰብ ተደልዮም ልዕለና ግብርዎ፣ ተደልየና ትሕቴና ግብርዎ። ንሕና ልቺ ምሂዝና ኢና፣ ንሕና ኣየር ምሂዝና ክብሉ ይኽእሉ እዮም። እሱ ግን ኣይኮነን። ምዕቡል ስልጡን ሕብረተሰብ ኩሉ ግዜ ተኸባቢሩ ዝነብር ሕብረተሰብ እዩ። ተማሳጊኑ ዝነብር ሕብረተሰብ እዩ። ተደጋጊፉ ዝነብር ሕብረተሰብ እዩ። ነቲ ሕማቕ ኩሉ ግዜ መን እዩ ዝጸሮ? እቲ ንፉዕ ጸሮ። ነቲ ትሕት ዝበለ ኩሉ ግዜ መን ይልዕል ደብሎ? እቲ ልዕል ዝበለ። እዚ ሕጂ ስልጡን ዝኾነ ባህሊ ሕብረተሰብ ናይ ህዝቢ ኤርትራ ካብ ኦሪት ዘፍጥረት ማለት እዩ። ብዙሓት ገዛእትታት ናብ ኤርትራ ክውሕዙ ከለዉ ገለ ኣህጉር ስጋብ ሕጂ ዘይሰልጠነ ሕብረተሰብ እንታይ ይኸውን? ቋንቋ ናይ መግዛእቲ ይጥቀም። ንኣብነት ፈረንሳ ትገዝአን ኣብ ምዕራብ ኣፍሪቃ ፈረንሳ እዮም ዝዛረቡ። እንግሊዝ ዝገዝአተን እሳተን ከማን እንግሊዝ ይዛረባ ማለት እዩ። ሕጂ ንሕና ካብ ቱርኩ ትሒዝና ካብ መስና ግብፂ ዶ ብድሕሪኡ ዝመፅእ ዘሎ ናይ ባዕዳውያን ጣልያን ንብሎ፣ ብድሕሪኡ እንግሊዝ፣ ብድሕሪኡ እዚ ረባዕ ገመል ንብሎ ቢዕቢዕ ድብል ሃይለ ስላሴ፣ ድሕሪኡ መንግስቲ ሃይለ ማርያም ዝመፀ፣ እዚኦም ገዛእትታት ክመፁ ከለዉ ኣብ ሓደ ዘይሰልጠነ ሕብረተሰብ እንታይ እዮም ዝገብሩ? ነቲ ናቶም ባህሊ እዮም ነቲ ሕብረተሰብ ዘውርስዎ። ቋንቋ ናቱ ይህብዎ፣ ሃይማኖት ናቱ ይህብዎ፣ ባህሊ ናቱ ኣውሪሶም እዮም ዝኸዱ። ስለዚ ሕጂ እዚ ሕብረተሰብ እዚ ዘይሰልጠነ ሕብረተሰብ ከም ናይ ኩሉ ግዜ ነፋሒቶ እናተቐያየረ ምስ ገዛእትታት ይኸይድ እዩ። ምናልባት ኣብ ኤሪትራ ቋንቋ ናይ ባዕዲ ዝዛረብ ኣለና ክንብል ኢና ክንዛረብ እንድሕር ኮንካ፣ ዋላ 40 ዓመት ጣልያን ዝገበረ ሓደ ዓስከር ጣልያን ክዛረብ ኣይደልን እዩ። ህዝቢ ኤሪትራ ኣዝዩ ኣብ ቋንቋ ስልጡን ዝኾነ ሕብረተሰብ እዩ። በቲ ትሽዓተ ብሄራት ቋንቋ ግን ከም ድሌቱ ዝዛረብ ሕብረተሰብ እዩ። ነዚ ሕብረተሰብ፣ ነዚ ቋንቋ እዚ ክሳብ ሕጂ ኣብዚ ሰዓት እዚ ዘይተሰረዘ ዘሎ፣ ስጋብ እዚ ሕጂ ዕለት ዓቂብዎ ዝጸንሐ ህዝባዊ ግንባር ኣይኮነን። ቅድሚ ህዝባዊ ግንባር ህዝቢ ኤሪትራ እዩ። ህዝቢ ኤሪትራ ስልጡን ሕብረተሰብ ወይ ከዓ ንቑሕ ሕብረተሰብ እዩ። ኣብ ርእሱ እዩ ሕጂ ሓደ ክልተ ደይነቕሐ ክህሉ፣ ምናልባት ኣብቲ ውሽጡ ከም ናይ ባህሊ፣ ከም ናይ ሃይማኖት፣ ከም ናይ ዓሌትን ኣውራጃን ዝብል ኣብኡ ደይነቕሐ ሕብረተሰብ ክጸንሕ ክእል እዩ። ብሓፈሽኡ ግን ህዝቢ ኤሪትራ ስልጡን ሕብረተሰብ እዩ። እዚ ስልጡን ሕብረተሰብ ካብ ወለዶ ወለዶታት፣ ወለዶታት፣ ወለዶታት እዩ። እዚ ሕጂ ንገዛእቲ ባይታ ዘይሃቦም ማለት እዩ። ጣልያን ክገዝእ መጺኡ ኣይገዝአን፣ ክገዝእ ፈቲኑ ንዘለኣለም ብቋንቋ ኣይገዝአናን፣ ብባህሊ ኣይገዝአናን፣ ብሕጊ እንዳባ እውን ንዓና ክገዝአና ኣይከኣለን ጣልያን። ብሕጊ እንዳባ እዩ ዝመሓደር ነይሩ ጣልያን ኣብ ኤሪትራ። እንግሊዝ እውን ከምኡ ነቲ ዝነበረሉ። ሃይለ ስላሴ ይኹን ብድሕሪኡ መንግስቱ ሃይለማርያም እውን ከምኡ ማለት እዩ። ስለዚ ሕጂ ስልጡን ሕብረተሰብ ቀዳማይ ዝዕቅቦ ባህሉ እዩ፣ ካልኣይ ዝዕቅቦ ቋንቋ እዩ፣ ሳልሳይ ዝዕቅቦ ከዓ ሃይማኖት እዩ። እዚ ሰለስተ የዕኑድ ናይ ሓንቲ ሃገር እዩ፣ ናይ ሃገር ኤርትራ እዩ። እዚኦም ዝመፀ መፂኡ ገዛእታት ፍጹም ናብትን ናብትን ክገማማዕ ዘይከኣለ ሕብረተሰብ፣ እዚ ስልጡን ሕብረተሰብ ሕጂ ኣብ ውሽጡ እንታይ እዩ ኩሉ ግዜ ሓፋሽ እንቃሕ ኢሉ ህዝባዊ ግንባር ክኣለ ከሎ ወይ ክምስርት ከሎ ኣብ ሳሕል ከዓ እቲ ዘይነቕሐ ሕብረተሰብ ኣብዚ ውሽጡ ሕዚ ሕብረተሰብ ርከብ። ሕጂ ብሃይማኖት ከሳብብ ድኽእል ዕሱብ ናይ ባዕዲ ክህሉ እዩ፣ ክነቅሕ ግን ኣለዎ። ብባህሊ ኣብ ከሽካዕሊ ልኽእል እዩ ብናቱ ያታዊ ባህሊ ናቱ፣ እዚ እውን ክነቅሕ ኣለዎ፣ ክፅረብ ኣለዎ። መሊሱ ናይ ሃይማኖት ከ ኣሎ፣ ብኣውራጃ ኣሎ። እዚ ሕጂ ብኣውራጃ ሄኖግ ሓደ ብሉፅ ዝኾንኩ ሰብ ክኸውን ናተይ ኣተሓሳስባ ጥራሕ ኣለኒ፣ እቲ ካልእ ሕብረተሰብ ከዓ ድኹም ሕብረተሰብ ክገብሮ ክእል እዩ። እዚ ሕጂ ካብቲ ስልጡን ሕብረተሰብ ተወሊደ ወይ ብፍላጥ ክኸውን ይኽእል እየ ወይ ከዓ ብዘይፍላጥ። ስለዚ ሕጂ ብፍላጥን ዘይፍላጥን ግን ኩሉ ግዜ እንታይ እዩ? ንሓፋሽ ኩሉ ግዜ ከተንቅሖ ኣለካ። ሓፋሽ ህዝቢ ኤርትራ ኸዓ ንቑሕ ካብ መሰረቱ ኢና ንብል ዘለና። ምኽንያቱ ኣቦታትና ብሃይማኖት ክገማምዕዎም መፂኦም፣ ብሃይማኖቶም ክሳብ ሕጂ ዘይተገማምዑ ሕብረተሰብ ኩሉ ግዜ ኣብ ኤርትራ ብሰላም ብቅድስና ዝነብር ሕብረተሰብ እንተሎ፣ ጎማ ዘቃፅል ርኢና ኣይንፈልጥን ኢናን፣ ፊስቶ ደቃፅል ርኢና ኣይንፈልጥን ኢናን፣ ብሴፍ ዝሓርድ ርኢና ኣይንፈልጥን ኢናን፣ ብመስቀል ዝሃርም ደም ደውፅኻ ርኢና ኣይንፈልጥን ኢናን። እዚ ናትና ናይዚ ስልጡን ሕብረተሰብ ወይ ከዓ ናይዚ ንቑሕ ምዕቡል ሕብረተሰብ ባህልና እዩ፣ ሃይማኖትና እዩ፣ እዚ ሕግታት ናትና እዩ። ሕጂ ምናልባት ኣብ ባይታ ኣቦታትና ነዚ ሓደ ክልተ ጎደሎታት ዝርአ፣ እንተስ ብዕስብነት፣ እንተስ ብፍላጥ፣ እንተስ ብዘይፍላጥ ዝረአ ዝነበረ ኣውራጃነት ዝበሃል ብዓዲ ደምፅኦ ጸላኢታት ነይሩ። ዳሕራይ ሓደ ወዲ ቀይሕ፣ ሓደ ወዲ ጣፍ፣ ሓደ ወዲ መሸላ ዝበሃል እውን ኣሎ። እዚ ኩሉ ግዜ ሕብረተሰብ እዚ ፍልልይ ከይመጽእ፣ ነዚ ዓወት እዚ ከዓ ክነመዝግቦ እንድሕር ኮይኑ መሪሕነት ህዝባዊ ግንባር ንኩሉ እንታይ ክሓጽቦ ኣለዎ? ኣጽሪ ኣቢሉ ኩሉ ግዜ ኣጽሪ፣ ኩሉ ግዜ ኣብ ቅድሚ ግንባር ከቆሞ ኣለዎ። ከቆሞ እንድሕር ኮይኑ ሕጂ እንታይ ክውድቦ ማለት ኢና ንብል ዘለና። ነዚ ኩሉ ጉድለታት ዝነበረ እክብክብ ኣቢሉ ኣብ ሓደ ይቆሞ ማለት እዩ። ምኽንያቱ ይወደብ ማለት ይተኣከብ እዩ። ይተኣከብ ክንብል ከለና ሕጂ ኩሉ ግዜ ብምንታይ እዩ ዝእከብ ዘሎ እዩ? ብቁፅሪ ይኮነን ዝእከብ ዘሎ፣ ብሓያል ስነ ኣእምሮ ኣቋውማ ሕብረተሰብ እዩ ዝቅወም ዘሎ፣ ኣብዚ ይእከብ ዘሎ። ምኽንያቱ ብሓባር ንናይ ሓባር ዕላማ ማለት እዩ፣ ብሓባር ንናይ ሓባር ሃገር ማለት እዩ፣ ብሓባር ንናይ ሓባር ኩሉ ግዜ ኣብቲ ሃገር ዘሎ ባህሊ። እዚ ሕጂ እንታይ ኮይኑ? ካብቲ ንቕሓት ተፀሪቡ፣ ተፀሪቡ፣ ተሓፂቡ፣ ተሓፂቡ፣ ኩሉ እቲ ብፍላጥ ብዘይፍላጥ ወይ ብዕስብነት ዝገብሮ ዝነበረ ኣፈላላይ ነዚ ኩሉ እዚ ኣፅሪኡ ኣብ ሓደ ይእክቦ። ኣቦታትና እንታይ ይገብሩ መስለኩም? እዚ መሸላ ንብሎ፣ እዚ ጣፍ ንብሎ፣ ኩሉ ግዜ ኣብ ዓውዲ ከዝርዎ ከለዉ ኣፅርዮም እቲ በለላ ይጉሕፍዎ፣ ንኸብቲ ንዝብላዕ ይኸውን፣ እቲ ፅሩይ ከዓ ናብ ቆፎኦም እትዎ። ሕጂ እቲ ፅሩይ ዝኾነ ኣተሓሳስባ ኩሉ ግዜ እንታይ ይገብር? ይእከብ ወይ ከዓ ይውደብ። ህዝቢ ኤርትራ ውዱብ ንቑሕ እዩ። ስለዚ ካብ መሰረቱ ሕጂ እንታይ እዩ? ብሓባር ንናይ ሓባር ዕላማን ሃገርን ማለት እዩ። እዚኦም ኩሉ ግዜ እንታይ እዮም? ካብቲ ንቕሓት ኣብቲ ውዳበ በፂሖም ኣለዉ። ይተዓጠቕ ክንብል ከለና ከ እንታይ ማለት ዳ እሞ? ይተዓጠቕ ክንብል ከለና መጀመርያ ሓያል ስነ ኣእምሮኣዊ ኣቋውማ ፍልጠት እዩ ክዓጥቕ ዘሎ ሓደ ሕብረተሰብ። ፍልጠት ዘይብሉ ክጋደል ኣይክእልኒ፣ ፍልጠት ዘይብሉ ክሃንጽ ኣይክእልኒ፣ ፍልጠት ዘይብሉ መንግስቲ ክኸውን ወይ ሃገር ከቕውም ኣይክእልን እዩ። ስለዚ ፍልጠት ዘይብሉ ካብ ሓባር ክነብር ኣይክእልን እዩ። ስለዚ ነቲ ሓደ ሓደ ክልተ ጎደሎታት ዝነበረ ከዓ ነዚ ይተዓጠቕ ክብል ከሎ ብረት ዓጢቑ ጥራሕ ዘይኮነ ፍልጠት እዩ ክዓጥቕ ዘለዎ። ፍልጠት እንድሕር ዓጢቑ ኩሉ ግዜ ንብጻዩ ከም ነብሱ የፍቅር፣ ኩሉ ግዜ ንብጻዩ ሕልፍ ዝበለ እውን ካብ ነብሱ ንላዕሊ ዘፍቅር መሪሕነት ወይ ከዓ ህዝቢ ውድብ። ይፈጥር ማለት እዩ። ስለዚ ሕጂ ንሕና ኩሉ ግዜ ኣዝዮም ኣቦታትና ንቑሓት ስለ ዝነበሩ፣ ኩሉ ግዜ ኣብ መንጎና ዝኣቱ ዝነበረ፣ በዓል ናኩራ እንተሪእናዮ መነ መን እዮም ተኣሲሮም ነይሮም፣ ስለምንታይ ተኣሲሮም፣ ብድሕሪኡ ምምስራት ናይ ብረታዊ ቃልስና እንተሪእናዮ መነ መን እዮም መስሪቶሞ፣ ብድሕሪኡ ከመይ ገይሩ እዩ ተሓኤ ቆምዩ ማለት እዩ። ብድሕሪ ተሓኤ ዋላ እኳ ደኣ ሓደ ናይ ገለገለ ጉድለት ሓሳባት እንተሎ ኣብ ካልእ እንተዘንበለ፣ ብመሰረቱ ግን ንሓፋሽ ህዝቢ ኤርትራ ንምድሓን ኢሉ እዩ ህዝባዊ ግንባር፣ ህዝባዊ ሓይልታት ቀይሙ፣ ባዚ ተጋድሎ ሓርነት ኤርትራ ቀይሙ ማለት እዩ። እዚ ሕጂ እዚ ስልጡን ሕብረተሰብ፣ ስኻ እስላማይ ኢኻ፣ መሓመድ ኢኻ፣ ስኻ ሄኖግ ኢኻ ድብል ኣይነበረን። ኣብዚ እንታይ ዳ ኩሉ ግዜ ሓፋሽ ይንቃሕ እዩ ነይሩ ኣብዚ 1991 እውን። ምኽንያቱ ኩሉ ኤርትራዊ ንትሽዓተ ብሄራቱ ዘማእኽል ኩሉ ግዜ ንቕሓት ክህሉ ነይርዎ፣ ነይሩ ኸኣ እዩ ክምስረት ከሎ። እዚ በዓል ዓወተ ከኣ ስቕ ኢሎም ካብ ጋሕቴላይ ዝገዝእዎ ኣይኮነን። ካብ መሰረቱ ኦሪት በፍጥረት ንህዝቢ ኤርትራ ስልጡን ሕብረተሰብ እዩ። ዋላ ቅድሚ ልደተ ክርስቶስ፣ ድሕሪ ልደተ ክርስቶስ፣ ቅድሚ ማለት ኣብ ዘመነ 615 ምስልምና ክመጽእ ከሎ ናብ ኤርትራ፣ ኣብቲ ዝነበረ ባሕሪ ነጋሽ፣ ኣብቲ ግዜ ምድሪ ሓበሻ ዝነበሃል ነበረ፣ ሓደ ለዋህ ንጉስ፣ ሓደ ፈቃር ንጉስ፣ ሓደ ድዕቁብ ንጉስ ኣሎ ተባሂሉ፣ ሸውዓተ ሸሞንተ ናይ መሓመድ ፎሎወርስ ናብኡ ክመጹ ከለዉ ብኸመይ ኣቀባብላ እዮም ተቐቢሎሞም? ብሰላማዊ። ድሕሪኡ 80 ተወሲኾም። እዚ እውን ብሰላማዊ ኩሉ ግዜ። ንምንታይ ኢኻ ስኻ እስላማይ ጥፋእ ብኡ ጌርካ ዝብል ኣይነበረን። ዋላ ካብቲ መሰረቱ እቲ ናትና ስልጡን ሕብረተሰብ ስለ ዝነበረ፣ ብሓባር ተኸባቢሮም ምንባር ለሚዶም ነይሮም፣ ኣመስሪቶሞ፣ ተሰሪቱ፣ ኣዕብዮሞ፣ ንሕና ኸኣ ወሪስናዮ። እዚ ሕጂ ህዝቢ ኤርትራ ኩሉ ግዜ ውሑድ ቁጽሪ ሓያል ሕብረተሰብ ኢና ንብል፣ ንእሽቶ ሃገር ሓያል መንግስቲ ኢና ንብል። ምኽንያቱ ውሑዳት ሓይልታት ምክልኻል ኤርትራ ግን ተባዓትን ጀጋኑ ኢና ንብል። እዚ ሕጂ ካበይ ዝመጸ እንድሕር ኢልና፣ ካብዚ ይንቃሕ፣ ይወደብ፣ ይተዓጠቕ ዝብል እዩ ማለት እዩ። ስለዚ ሕጂ ኩሉ ግዜ ፍልጠት ዘለዎ ሕብረተሰብ፣ ፍልጠት ዝዓጠቐ ሕብረተሰብ ቅድም እንታይ እዩ ደቐድም? ምክብባር እዩ ደምጽእ፣ ምትሕልላይ እዩ ደምጽእ፣ ምጽውዋር እዩ ደምጽእ። ኩሉ ግዜ ኣብዚ ሕብረተሰብ ናትና ከምኡ ስለ ዝኾነ ኸኣ ንሕና ተጸዋዊርና ዶ ኣብዚ ሶሻል ሜድያ? ናብ ሕቶ እየ ዝመጸኩም። ተኸባቢርና ዶ ኣብዚ ሶሻል ሜድያ? ወይ ከኣ ንከባበር ኣለና ዶ? ንተሓላለ ኣለና ዶ? ንናይ ሓባር ረብሓ፣ ኣብ ናይ ሓባር ረብሓ ኣብ ሓደ ጽምዶ ኣለና ዶ? ስለዚ ሕጂ እዚ ምናልባት ኣብዚ ሶሻል ሜድያ ከም ተግባር ክንዓየሉ ይግባኣና፣ ንዓየሉ ኣለና ዶ የለናን ግን ንገለ ሎሚ ምሸት ከኣ ኣብዚ ሕቶታት ከም ሕቶታት ገይረ ወይ ከኣ ከም ሓሳብ ገይረ ከቕርቦ ሓደ ሓደ ክብለኩም እየ ማለት እዩ። ምናልባት ኩሉ ግዜ ንሕና ከም ባህሊ ልምዲ ኩሉ ግዜ እንታይ ኢና ንብል ዘለና? ከም ልምዲ ንወስዶ ኩሉ ግዜ። ክርስትያን እንተኾይኑ በስመ ኣብ እብል፣ ኣስላማይ እንተኾይኑ ኸዓ ብስሚላህ እብል። እዚ ሕጂ ትርጉሙ ብዙሕ ዕሙቕ ኢሉ ዝፈልጦ ይፈልጦ እዩ፣ ዘይፈልጦ ግን ኣብኡ ከም ልምዲ እዩ። ተመስገን ኢልና መግቢ በሊዕና ንትስእ፣ ንመን ኢና ነመስግን ዘለና? ዝፈልጥ ሰብ ኣሎ፣ ዘይፈልጥ ከኣ ሰብ ኣሎ። ከብደይ ጸጊበ ኢሉ ድበል ኣሎ ሰብ፣ ነቲ ከብዲ ዘጽገቦ ንፈጣሪኡ ከኣ ደመስግን ኣሎ ሰብ። ስለዚ ከም ልምዲ ግን ሰብ በሊዑ ምስ ጸገበ ተመስገን እዩ ድብል። ሕጂ ንሕና ከኣ ከም ልምዲ እንታይ ኢና ንብል? ሓፋሽ ይተዓጠቕ ይወደብ፣ ብሓፋሽ ይንቃሕ ይወደብ ይተዓጠቕ ኢና ንብል። ሕጂ እዚ ከም ልምዲ እዩ። እቲ መንግስቲ ዓይሉ እዩ ኣብቲ ሃገር ኣብ ባይታ፣ ዋላ ብውዳቤታት ይኹን ዋላ ብኩሉ ሰሪሕሉ። ኣብዚ ሶሻል ሜድያ ግን መብዛሕትኡ ከምኡ ንብል ኢና። እዚ ግን ከም ጭርሖ ስሎጋን ጥራሕ ኮይንና ኢና ንወስዶ ዘለና እምበር፣ ከምዚ ድበልኩኹም ከም ልምዲ ተመስገን ኢሉ ሓደ ሰብ በሊዑ ምስ ከደ፣ ከምዚ ከማይ ዘይፈልጥ፣ ንምንታይ ተመስገን? ከብደይ መሊኡ ተመስገን። ንመን እየ ደመስግን ዘለኹ? ክፈልጥ እኽእል ዘይክፈልጥ እኽእል ማለት እዩ። ገለ ነቲ ዝበላዕኽዎ ንኸብደይ፣ ገለ ኸኣ ነቲ ደዓይ ንኸብደይ ዝመልኣለይ ፈጣሪ ኣላህ ዋ ኣምላኽ ከመስግኖ እኽእል እየ። እዚ ሕጂ ኩሉ ሰብ ዝፈልጦ ግን ኣይኮነን። ብቆልዑና ከለና ንፈልጦ ነገር ኣይነበረናን። ክሳብ ሕጂ እውን ንፈልጦ ዘይንፈልጦ ንህሉ ንኸውን ማለት እዩ። ስለዚ እዚ ፍልጠት ዘለዎ ሕብረተሰብ ኣብዚ ሶሻል ሜድያ እንታይ ኮይኑ ኢኻ ክትረኽቦ ትደሊ እንተኢልኩምኒ፣ ከም ናተይ ከምዚ ክብለኩም ዝጸናሕኹ፣ ፍልጠት ዝዓጠቐ ክከባበር፣ ፍልጠት ዝዓጠቐ ክጸዋወር፣ ፍልጠት ዝዓጠቐ ምትሕልላይ ክህልዎ፣ ኣብ ነንሕድሕዱ ክፋቐር፣ ኩሉ ግዜ ብሓባር ንናይ ሓባር ሃገር ከኣ ለይትን ቀትሪ ኣብ ሓደ ክውደብ፣ ነዚ ተወዲቡ ኸዓ ሓያል ስነ ኣእምሮ ኣቋሙ ዓጢቑ ኸዓ ኩሉ ግዜ ነንሕድሕድ እዩ፣ ኩሉ ግዜ ሓያል ዝኾነ ህዝብን ሕብረተሰብን ክፈጥር ኣብዚ ሶሻል ሜድያ ይግባእ። ምናልባት ግን ኣብዚ ሶሻል ሜድያ ከመይ ኣለና? ሕጂ ኩሉ ግዜ ኣነ ነቐፌታ እየ ዝፈቱ። ንምንታይ ነቐፌታ እንታይ ማለት እዩ? ነቐፌታ ንሓደ ስነ ኣእምሮኣዊ ዘለዎ ሕብረተሰብ ይሕይሎ እዩ። ነቲ ዘይፈልጦ የፍልጦ፣ ነቲ ዝተጋገኻ ሓጺቡ ኣብ ንቡር ከኣ ይመልሶ። ነቐፌታ ዘይጠቅም ነይሩ እንተዝኸውን፣ ነቐፌታ፣ ነብሰ ነቐፌታ፣ እቲ ሓያል መሪሕነት ህዝባዊ ግንባር ኣይምስተጠቐመሉን። ተጠቒሙሉ ኸኣ ተነቓቒፉን ተሓጻጺቡን ከኣ ናጽነት ኣምጺኡ ልኡላውነትካ ይዕቅብ ኣሎ። ስቲል ስጋዕ ሕጂ ከምኡ እዩ ዝቕጽል። ንምንታይ ነቒፍካኒ፣ ንምስታይ ነቒፍክኒ ድብል ሰብ፣ ነቲ ጌጋይስ እንዳጸደፍኩ ከለኹስ ንምንታይ ብኽዳነይ ወይ ብኢደይ ሒዝካ ደይመለስካኒ ማለት እዩ። ሰብ ምሉእነት ስለ ዘይብሉ። ኣነ ሄኖክ ብፁዕ እየ ድብለኩም እንድሕር ኮይነ ሕጂ፣ ሕዚ ሕጂ ካብ ሓቂ ዝረሓቐ እዩ። ብፁዕነት ዝበሃል የለን ኣብ ወዲ ሕብረት፣ ኣብ ወዲ ሰብ። ሎሚ ጋገ፣ ጽባሕ ጋገ፣ ድሕሪ ጽባሕ ጋገ ተፈጥሮ እዩ። ስለዚ ሕጂ ንሕና ኩሉ ግዜ ነቐፌታ፣ ነብሰ ነቐፌታኻ ከም ደቂ ሰባት ገለ መብዛሕትኹም ንሄኖክ ንምንታይ ዝነቕፈና፣ ንምንታይ ከምዚ ድብለና፣ ንምንታይ ከምዚ ትብለና፣ ኣነ ጸሊኦኩም ወይ ከኣ ንዓኹም ዘየኽብረኩም ኮይነ ወይ ዘየፍቅረኩም ኮይነ እሱ ይኮነን። ትም ኢልካ ምርኣይ እቲ ዝቐለለ እዩ። ግን ሕብረተሰብ ሒዝካ እንድሕር ትጠፍእ ኣለኻ፣ ሕብረተሰብ ሒዝካ እንድሕር ትልከም ብገደል ትኸይድ ኣለኻ፣ ኖ፣ ንዓ ደኣ ኣይፋልካን። ብገደል ንዓኻ ጽቡቕ ኣይኮነን፣ ነዚ ሕብረተሰብ ከኣ ጽቡቕ ኣይኮነን። ነዚ ዝርእየካ ዘሎ ሕብረተሰብ ጽቡቕ ኣይኮነን፣ ነዚ ዝሰምዓካ ዘሎ ሕብረተሰብ እውን ጽቡቕ ኣይኮነን። ንዓኻ ከኣ ኣብ መወዳእታ ዓወት ኣየምጽኣልካን እዩ። ንዓኻ ከኣ ኣብ መወዳእታ ክብሪ ኣየምጽኣልካን እዩ። እዚ ምባል ምናልባት ገለገለ ሰባት እቶም ብኔጌቲቭ ትርእይዎ፣ ብፖዚቲቭ ክትርእይዎ በዚ ኣጋጣሚ ክምሕጸነኩም እፈቱ። ስለዚ ምናልባት እዚ ኣጠቓቕማ ናይ ሶሻል ሜድያ ኩሉ ግዜ ይንቃሕ ክንብል ከለና መሰረታዊ ንቕሓት ኣለና ድዩ? ሕጂ ሓደ ንቕሓት ክንብል ከለና ኣነ ኣክቲቪስት እየ እንድሕር ክብል ኮይነ፣ ኣነ ኣክቲቪስት ምዃን እንታይ ማለት እዩ ኣክቲቪስት? ኣክቲቪስት ንመን እየ ኣክቲቪስት ድኾነሉ ዘለኹ? ንሸቐጥ ድየ ንህዝቢ? ፈላሊና ንርኣዮ። ንሓድነት ድየ ንጽልኢ? ንኣንነት ድየስ ዋላ ስእልካ ንዝና? ሕጂ መጀመርያ ኣክቲቪስት ክትኮን ከለኻ ንምንታይ ኢኻ ትገብሮ? ምናልባት ገሊኦም ኣክቲቪስት ይኽፈሉ ዝኾኑ ኣብ ካልኦት ሃገራት ከምዚ ዝረኣናዮ ናይ ጎረቤትና ክኽፈሉሉ እዮም። ንሕና ምኽፋል ዝበሃል የለን። ኣይኮነን ኣነ ንስኹም ኣብቲ ግንባር ዘሎ ኣይተኸፍለን። ንሕና ኩሉ ግዜ ካብ ደቂ ሕብረተሰብ ድፈልየና ንሃገር ንመስዋእቲ እውን ብዘይ ትካቦ፣ ብዘይ ምጽወታ፣ ብዘይ ደሞዝ ኢኻ ንመስዋእቲ ድቀዳደም። ስለዚ ሕጂ ኣብዚ መጺና ንሕና ኸኣ ንዓና ዝምውለና፣ ንዓና ድኸፍለና ኣይንጽበን ኢና። ስለዚ ንሕና ንምንታይ ኢና ንምስርቶ ዘለና ሕጂ? መጀመርያ ኩሉ ኣክቲቪቲ ክጅምር ከሎ ብንቕሓት ክጅምሮ ግቡእን ሓላፍነቱን። ሎሚ ኣይንቕሕን ጽባሕ ነቅሕ። ጽባሕ ኣይንቕሕን ከኣ ድሕሪ ጽባሕ ክነቅሕ ኣለዎ። ዕድሜኻ ምሉእ ስቕ ኢልካ እንድሕር ትቐጽል ኣለኻ ሕጂ መሰረታዊ ዕላማታት ናይ ንቕሓት ኣይፈለጥካዮን ኣለኻ። ኣነ ንቑሕ እየ ኢልካ ኢኻ ኣብ ቅድሚ ሰብ ትወጽእ ዘለኻ። ንቑሕ እየ፣ ብዓቕመይ ከንቅሕ እየ፣ ንርእሰይ ከኣ ከነቅሕ እየ ክትብል ኣለካ። እንድሕር ንስኻ ኣክቲቪስት ኮንካ ማለት እዩ፣ ኣክቲቪስት ክትወጽእ ከለኻ። ስለዚ ሕጂ ንስኻ ኩሉ ግዜ ሓፋሽ ይንቃሕ ክትብል እንድሕር ኮንካ፣ ንስኻ ክተንቅሕ ጀማሂር ኮንካ ኢኻ ትውድብ ዘለኻ። ጀማሂር ትሕቴኻ ኣይኮነን፣ ልዕሌኻ እዩ። ልዕሊ ህዝቢ እዩ እምበር ትሕቲ ህዝቢ ኣይኮነን። ነቲ ዝተጋገየ ክእርም እዩ ደሎ። ምኽንያቱ ኣውራጃነት ዝኣምን ሰብ እንታይ ክገብሮ ኣሎ? ኣውራጃነት ደኣ ናይ ዘይረብሑ ሰባት ብጸላኢ ብባዕዲ ዝመጸ እዩ እምበር፣ ንስኻ ብጫ ደም ዓጽሚ ኣለካ ድዩ እንታይ ደኣ? ቀይሕ ዓጽሚ ኣለካ፣ ቀይሕ ደም ኣለካ፣ ኤርትራዊ መንነት ኣለካ፣ ኤርትራዊ ከኣ ባህሊ ኣለካ፣ ኤርትራዊ ሃይማኖት ከኣ ኣለካ። ስለዚ ኣውራጃነት ኮንቱ ናይ ኮንቱ እዩ ድብል ሓደ ጀማሂር ወይ ከኣ ኣክቲቪስት ማለት እዩ። ሕጂ ንሕና ኣብዚ መሰረታዊ እዚ ረቋሒታት እዚ ክነማልእ ይግባኣና። እቶም ኣክቲቪስት እየ ድብል ዘለኹ ሕጂ ካብዚ ሓራ እንተኾይንና ኢና ንሕና ነዛ ሃገር እዚ ንጠቅም ወይ ነዛ ሃገር እዚኣ ነቂሕና ተወዲብና ንዓጥቀላ ማለት እዩ። ስለዚ ሕጂ እዚ ንቕሓት ምናልባት ኩሉ ግዜ ንዝተጋገየ ክእርም ርኢኹም ትፈልጡ ዶ ሰብ? ኣብዚ ሶሻል ሜድያ እንዳኸድካ ንዓ ደኣ ኣይፋልካን። ከምኡ ይኮነን። ዋላ ኣብ ኮሜንቲ ኣቕልቡ ረኣዩ። እቶም ብፍላይ ምጽሓፍ ትፈትዉ ተንብቡ። ዋላ ኣብ ኮሜንቲ ሓደ ሰብ ብጌጋ ወይ ብዘይርድኢት ዝኾነ ሰብ ከውርድ ይኽእል እዩ። ወይ ንሱ ዝተረድኦ ጽሒፉ ኣቕሪቡ ኣሎ። ሕጂ እዚ እንታይ እዩ ክመጽእ ዘለዎ? ነቲ ዝተጋገየ ክትእርሞ ብትሕትና ጌርካ ክትእርሞ ትኽእል ኢኻ። ተጋጊኻ ኣለኻ፣ ከምዚኣ ደኣ ዘይኮነት ከምዚኣ ክትከውን ትብሎ። ነቲ ዝተጋገየ ዋላ ጽሒፉ ፖስት ዝገበረ ዋላ ቪድዮ ድዩ ዋላ ገለ ዝተዛረበ። ንሕና ግን እንታይ ኢና ንኸውን ኩላህና? ልክዕ ሓዊ ይእጎድ፣ ክርቢት ይሽረጥ። ሓበይ ደኣ ኣላታ ንቕሓት እሞ። ዝነቕሐ ሕብረተሰብ ሓዊ ኣጉድ ድዩ? ዝነቕሐ ሕብረተሰብ ንሳዕሪ ናቱስ ሓዊ ክርቢት እትወሉ? ኣይኮነን። ክርቢት ሓዊ ምእታው እንታይ እዩ? ሓዊ ምእታው ነቲ ዘሎ ሓዊ ሳዕሪ ኣንዲድካ ሓሙኽሽቲ ምቕያር እዩ። ነቲ ዘሎ ክብርታት ከኣ ንሕና እንታይ ክንገብሮ ኣለና? ጠቕላላ ንቕሓት ከም ዘየለ ንገብሮ። ሓዊ ኣቲና ክስቶ ንኽስቶ፣ ክስቶ ንኽስቶ፣ ብኮሜንቲ፣ ብዘረባ፣ ብገለ። እዚ ሕጂ ኩሉ ግዜ እቲ ንቕሓት ዝበሃል ናይ ኣክቲቪስት እዚ ጠቕላላ የለን እንተበልናሲ ደሰክፈና ጉዳይ ኮይኑ ዘሎ ኣይመስለንን ኣነ ከም ሄኖክ ክሪኦ ከለኹ። ስለዚ ንቕሓት ኣብ ባይታ ጥራሕ ይዓየሉ እምበር ኣብ ላይፍ ወይ ከዓ ኣብዚ ሶሻል ሚድያ የለን። ንምንታይ ግን እዚ ይህሉ? ምኽንያቱ ካብዚ ስልጡን ሕብረተሰብ እንድሕር ተወሊድና ስልጣነ ዘለዎ ኣተሓሳስባ ሒዝካ ክትመፅእ ኣለካ ኣብ ቅድሚ ሰብ። ክኢልካዮ ማለት ወይ ክኢለዮ ማለት ኣይኮነን። እንታይ ዳ ኣልሚኖ ግን ንዓኻ ንክብርታትካን ንባህልኻን ዘይደፍርን ዘይትንክፍን ክኸውን ኣለዎ። ሕጂ ከምዚ ድብለኩም ዘለኹ ኣነ ንኣብነት ንዓይ ሓደ ኣብ ኮሜንት ክፅሕፈለይ ይኽእል እዩ። ኣብ ኮሜንት ክፅሕፈለይ ከሎ ግን ዝሓመቐ ፅሕፈለይ። እሱ ልዕለይ ፈላጥ ወይ ከዓ ልዕለይ ሓያል ነታ ሃገር ዝሓሊ ወይ ልዕለይ ሃገራዊ ኮይኑ ክፅሕፍ ይኽእል እዩ። ሕጂ ከምኡ ክገብር ግብኦ ድዩ? ሕራይ እቲ ዝርድኦ ርድኦ እዩ። እቲ ዘይርድኦ ግን እንታይ ገብር? ዓፀፌታ ናቱ ከዓ ሕማቕ ነገር ይምልስ ማለት እዩ። ስለዚ ሕጂ እንታይ ኮይንና ኣለና? እቲ ንቕሓት ዝበሃል ኣብዚ ሶሻል ሚድያ የለን። ንምንታይ ኢና ንኸምኡ ንገብር ዘለና ግን? መጀመርያ ንቕሓት እንታይ ምዃኑ ስለ ዘይፈለጥናዮ እዩ። ንቑሕ ሕብረተሰብ ከም ዝወለደናን ከም ዝፈጠረናን በቲ ንቑሕ መሪሕነት ህዝባዊ ግንባር ተመልሚልና ዘይዓበና ምዃን ግን ኣብዚ ዲያስፖራ ከምዚ ደርሆ ኣንዊሕኻ እንተኣሰርካ ዝተፈትሐት ኮይና ዝመስላ ኣርሒቕና ካብ ዓድና እንተተሰደድናስ ባህልና ጠፊኡ፣ ንቕሓትና ጠቕላላ ባዶ ኮይኑ፣ ሃይማኖትና ጠፊኡ፣ ክብርታትና ጠፊኡ ማለት እዩ። ምኽንያቱ ሃይማኖት ናትና ኣይትፃረፍ እዩ ድብል። ሕጂ እንድሕር ሪኢኹሞ ኣብ ምስልምናን ክርስትናን ደየለ ፀርፍን ደየለ ገለን ደየለ ገለን፣ እዚ ናትና ሃይማኖት ኣይኮነን። ዝኾነት ሃገር ሓንቲ ዓይነት ክርስትና፣ ክርስትና ሓደ ዓይነት ኣይኮነን። ሕግታት ደቂ ሰባት ስለ ዘሎ ኣብቲ ውሽጢ ክርስትና መዓት ፍልልይ ኣሎ። ምስልምና እወ ሓደ ኣይኮነን። ንሱ እውን ኣብ ምስልምና እውን መዓት ፍልልይ ኣለዎ። ፖለቲካዊ ሓዘል ኣሎ፣ ሃይማኖታዊ ሓዘል ካልእ ኣሎ። ካልእ እዚ ስለ ዘሎ ሕጂ ንሕና ከም ህዝቢ ግን በቲ ስልጡን ሕብረተሰብ ዝዓበና፣ ተላዕጢጥና ብኡ ኻ ዝዓበና ንዕኡ ተኸቲልና ክንከይድ ይግብኣና። ስለዚ እቶም ብሃይማኖት ትበኣሱ ትቋየቑ፣ ሃይማኖት ኤሪትራ ኣይበኣስን ኣይቋየቑን እዩ። ሃይማኖት ኤሪትራ ኣይሕስርን፣ ይከባበር፣ የረድእ፣ ይምህር ደኣ እምበር ኣብ ፀርፍን ዘለፋን ከም ዘይከይድ በዚ ኩላህና ክንፈልጦ ይግባኣና። እቶም ኣክቲቪስት ኮንኩም ኣብ ቅድሚት ትወፁ እየ ብዝያዳ ድብል ዘለኹ። ሕብረተሰብ ናትና ኸ ብመንፅር ደድሕሪ ናትና ዕጥቅና ስለ ዝኾንኩም ደድሕሪ ዕጥቂ ናትና ኸ እንታይ ክኸውን ኣለዎ? ዝባራዕ ክኸውን የብሉን። ታርጌት ክሃርም ኣለዎ እቲ ትፅሕፍዎን እቲ ትዛረብዎን። ንኩሉ ዘይጎድእ ንኤርትራዊ ኩሉ ግዜ ዕላማ ንፀላእ ጥራሕ ፈልዩ ዝሃርም። ስለዚ ፀላእትና ንሕና እንተዘይነቂሕና ኣብቲ ውሽጥና ኣትዮም እንታይ ገብሩ? ነዚ ሓዊ ክርትቢት ይሸርጥጥዎ እሞ ድነዱ መን እዮም ድሕሪና? ንሕና። መን? እቶም ካብ ንቑሕ ሕብረተሰብን ንቑሕ መሪሕነትን ዝተወለድና። ስለዚ ኣብቲ ንቑሕ ባህሊ ዝዓበና፣ ካብቲ ንቑሕ ሃይማኖት ከዓ ዝተወለድና። ስለዚ ሕጂ ግዳይ ናይ ሃይማኖት፣ ግዳይ ናይ ኣውራጃነት፣ ግዳይ ናይ ውልቀ ረብሓ፣ ግዳይ ነንሕድሕድካ ኣነ ኣነ ምባል ንኸውን ኣለና። ስለዚ እዚ ኩሉ ግዜ ግን ኣብ ሶሻል ሚድያ ናይ ብሓቂ ሓፋሽ ክነቅሕ ይግብኦ። ናይ ብሓቂ ኩላህና ክንነቅሕ ይግባኣና። ኣብዚ ዘለናዮ ዘመነ ቴክኖሎጂ ንቑሕ ሕብረተሰብ ክኾን ኣሎ። ሓንጎልና ሓያል ዝኾነ ስነ ኣእምራዊ ኣቋውማ ክዓጥቕ ኣለዎ። ምኽንያቱ ሓያል ስነ ኣእምራዊ ኣቋውማ እንድሕር ዓጢቑ ባህሉ ኣይርስዕን እዩ፣ ሃይማኖቱ ኣይርስዕን እዩ፣ እቲ ታሪኹ እውን ኣይርስዕን እዩ። ስለዚ ካብ ኣነ ኣነ ምባል ንሕና ምባል፣ ካብ ሰሪሐ ምባል ሰሪሕና ምባል፣ ካብ ሰሪሕና ምባል ከዓ ክንሰርሕና ምባል እዩ። ናዚ ባህሊ፣ ታሪኽ፣ ሃይማኖት ተኣሳሲሩ ዝመፀ ናትና። እዚ ኣብ ባይታ ንዓየሉ ኢና ኣብ ዓድና። ዝኾነ እንድሕር ሪኢኹሞ ሓደ ጅግና ናይ ቦይኑ ጅግና ሓወልቲ ኣይትከለሉን እዩ። ሓደ ዓብ መራሕ ሃይማኖት ናይ ቦይኑ ሃይማኖት ቤተክርስትያን ኣይግበረሉን እዩ። እዚ ነፍሲ ወከፍ ሽዱሽቲኡ ዞባ ዘለዎ ናትና እንተሪኢኹሞ ብታሪኽን ብባህልን ብሃይማኖትን ሓደ ዓይነት ሰለስተ ዕኑድ ሒዙ ዝኸይድ ሕብረተሰብ። ኣነ ኣይብልን እዩ፣ ኣይነዓዓቕን እዩ፣ ኣይፃረፍን እዩ፣ ኣይዋናጀልን እዩ። ኩሉ ግዜ ከዓ ኣብ ክብርታት ናቱ ምዕቡል ዝኾነ ሕብረተሰብ ስለ ዝኾነ ካብዚ ምዕቡል ሕብረተሰብ ተወሊድና ኣብዚ ሶሻል ሚድያ ግን እቲ ምዕባለ ናትና ኣጥፊእናስ ካልእ ምዕባለ ናይዚ ሕብረተሰብ እዚ እንድሕር ኣምፂና ኣብ መጨረሽኡ ንዓና ኣይንኸውን፣ ንሕብረተሰብና ኣይንኸውን፣ ኣብ መጨረሽኡ ንሃገር እውን ኣይንኸውን ኢና። ስለዚ እዚ ብኣግኡ ኩሉ ግዜ ክንዓየሉ ግባኣና። ከምቲ ኣብ ባይታ ካብቲ ሕብረተሰብ ዝወፃና ከምኡ ከዓ ክንጥቀመሉን ክንዓየሉ ንግባእ። በዛ ኣጋጣሚ ይወደብ ክንብል ከለና ብሓባር ኢና ክንውደብ ዘለና። ንመን? ንናይ ሓባር። ንሕና ምናልባት ነፍሲ ወከፍ ኤርትራዊ ከቕልበሉ ዘሎ፣ ኣነ ሄኖክ ዑና እንዳቦ የላትኒ። ክሳብ ሕጂ ከማን ኣይሰራሕኽዋን። ኣላ ድያ የላን ከማን ኣይፈልጥን እየ። እንተወሲዶማ ወሲዶማ፣ ተሂቦም ንሃቡ ንኽብል እየ። ክንድዛ ፅፍሪ ኢደይ ግን መሰል ኣለኒ ኣብቲ ዑላ እንዳቦይ። መሰል ናይቲ መበቆል ናተይ ተወለድኩሉ መሰል ኣለኒ። ሓለፋ ናይትኡ ደሎ ሕብረተሰብ ግን ኣይኮነን ዘለኒ መሰል። ኣብኣ እውን መሰል ናይ ሓባር እዩ ዘለኒ። ንሕና ኸዓ ብክንዲ እምባ ዝኸውን ክንዲ ባሕሪ ዝኸውን ናይዚ ዓለም ሃገር ኢና ንዛረብ ዘለና። ናይ ሓባር ሃገር እንድሕር ንዛረብ ኮይንና፣ ነዛ ሃገር እዚኣ እንታይ እዩ ዝጠቕማ ክንፈልጥ ኣለና። ንናይ ሓባር ሃገር ናይ ሓባር ውዳቤ ክህልወና እንድሕር ኮይኑ፣ ሓባር ውዳቤታትና እንታይ ይኸውን ዘለዎ? ኩሉ ግዜ ንዓኣ ለይትን ቀትርን ከም ቅርኒብ ዓይኑ ዝከላኸል፣ ብሕሜት፣ ብጸርፊ፣ ብበለካ ለኽዓካ፣ ብዘየለ ዝጠቅም ዘይጠቅም፣ ለይትን ቀትርን ነዚ ኣወጊድካ ስልጡን ሓያል ኮንካ ክትወጽእ እዩ ዝግባእካ። ኣብቲ ውዳቤታት ቅድሚ ነቂሕኻስ ናብ ውዳቤታት ክትቀርብ ከለኻ ዘለካ ጉድለታት እናገደፍካ፣ ደሎ ሕማቓት ጸሪብካ እንዳመጻኻ ኢኻ ናብ ውዳቤ ትቐርብ ዘለኻ። ክልተ ስጉምቲ ንቕድሚት፣ ሰለስተ ስጉምቲ ንቕድሚት እንዳገበርካ ነቲ ውዳቤታት ሕጂ ከይተመለስካ ጠጠው ክትብል እንድሕር ኮንካ፣ ኩሉ ግዜ ብሓባር ንናይ ሓባር ረብሓን ሃገርን ክኸውን ኣሎ። ኣብዚ ናይ ሓባር ዘባእሰና እንታይ እዩ? ኣነ ንኤሪትራ ሕሉፍ ኣብዚ ዘለኹም ኮይነ እንድሕር ክዛረብ ኮይነ ጌጋ። ሕሉፍ ኤርትራዊ ኣብ ግንባር ኣሎ። ሕሉፍ ኢለ ተዛሪቡ ግን ኣነ ሰሚዐ ይፈልጥን እየ። ምኽንያቱ ካብታ ዓንተወይ ዝበልኩኹም ንቑሕ ሕብረተሰብ ስለ ዝኾነ፣ ካብ ኣነ ንሕና ስለ ዝብል፣ ካብ ገይረ ክንገብር ኢና ዝብል እዩ። እወ። ስለዚ ካብዚ ሕብረተሰብ እዚ ተጻሪና እንድሕር ንመጽእ ኣለና ኮይና ኩሉ ግዜ ንናይ ሓባር እንድሕር ኮይኑኻ ንናይ ሓባር ከኣ ኩሉ ግዜ ክንከላኸለላ ነዛ ኤርትራ ደኣ እምበር ነንሕድሕድና ክንባላዓላን ክንቋየቆላን ግን ፍጹም ኣብ ባይታ የለን፣ ኣብ ሶሻል ሚድያ ከ ክህሉ ኣይግብኦን እዩ። ስለዚ ብፍላይ እቶም ኣክቲቪስት ኣብ ቅድሚት ትመፁ ኩሉ ግዜ እንታይ እዩ መጀመርያ ሓደ ንስኻ ኣርኣያ ክትከውን ኣለካ። ኣርኣያ እንተኾንካ ኢኻ ክሰብ ክርእየካ ድኽእል። እቲ ንስኻ ክትሪኦ ዘለኻ ወይ እቲ ንስኻ ትዓዮ ዘለኻ ኻ ናብ ህዝቢ ኮይዱ ክበቁል እንድሕር ኮይኑ ክትዘርኦ ከለኻ መጀመርያ ስልጡን ዝኾነ ሕብረተሰብ ዝራእ፣ ስልጡን ዝኾነ ስነ ሓሳብ ዝራእ፣ ሓያል ዝኾነ ስነ ኣእምራዊ ኣቋውማ ኣብ ሓንጎልካ ኣምፂኻስ ናብ ክሰብካ ዝረኣዮ። ሎማ ኣይሰምዐን ፅባሕ ክሰምዕ እዩ፣ ሎማ ኣይረኣየን ፅባሕ ክርኢ እዩ። ጥራይ ንስኻ ሓያል ዝኾነ ስነ ሓሳብ ዝራእ፣ ማይ ኣብ ዝወቕዓሉ ክበቁል ምዃኑ ግን ንስኻ ክትጠራጠር የብልካን፣ ክትጠራጠር ኸ የብልክን፣ ክንጠራጠር የብልናን። ንስኻ ግን ንስኻ ዘይከውን እንድሕር ትዘርእ ኾንካ ኩሉ ግዜ ኣይበቁልን፣ እንተበቆለ ኸ ኣብ መንጎ ሃጊጉ ይጠፍእ ማለት እዩ። ስለዚ ንሕና ኩሉ ግዜ ናይ ሓባር ሃገር ኣላትና። ብዛዕባ ናይ ሓባር ሃገር ካብ ሓማይ ክንከላኸለላ፣ ካብ ጸራፊ ክንከላኸለላ፣ ሕድሕድ ክንከባበረላ፣ ሕድሕድ ክንተሓላለየላ፣ ሕድሕድ ንሕና ክንብለላ እዩ ዘለና ሃገር። ውዳቤታትና እዚ ይኸውን ዘሎ። ጽኑዕ ክትከውን ኣለካ። ብምንታይ? ብኹሉ ብፍቕሪ ጽኑዕ ክትከውን ኣለካ። ፈቃር ክትከውን ኣለካ። ንመን? ንሓውኻ። ፈቃር ክትከውን ኣለካ። ንመን? ንብጻይካ፣ ንብጸይትኻ። ብዘይ ፍቕሪ ውዳበ ኣሎ ድዩ? የለን። ክፈርስ እንዲ እሞ ኣይተሓጸብካን ኣለኻ። ካብቲ ነቂሕካ መጺኻ ናብ ውዳበ ክትመጽእ ከለኻ ቅድም ክትሕጸብ ኣለካ። ተሓጺብካ ኣውራጃነት፣ ኣንነት፣ ዓልየት፣ ኩሉ ሃይማኖት፣ ነዚ ኩሉ እዚ ተሓጺብካ ንጹህ ኾንካ ምጻእ። ጻዕዳ ጀለብያ ተኸዲንካ ምጻእ፣ ወይ ጻዕዳ ጋቢ ተኸዲንካ ምጻእ። ምኽንያቱ ናብ ውዳበ ኢኻ ትመጽእ ዘለኻ። ናብ ውዳበ ትመጽእ እንድሕር ኮንካ ኩሉ ግዜ ሕጂ ናብቲ ንስኻ ብሓባር ትነብረሉ ኢኻ ትመጽእ ዘለኻ። ናይ ሓባር ሃገር ስለ ዘላትካ ኸ ናይ ሓባር ስነ ሓሳብካ ኢኻ ከተመንጩ ዘለካ። ናይ ሓባር ስነ ሓሳብካ ንዓኻ ብሓባር ዘንብረካ፣ ብሓባር ዝሃንጸካ ሓሳብ ኢኻ ሒዝካ ኣብዚ ውዳቤ እዚ ክትመጽእ ዘለካ። ስለዚ ኣብዚ ሶሻል ሚድያ ኸ ውዳቤታትና ኩሉ ግዜ እንታይ ክኾን ዘሎ? ናይ ሓባር ንናይ ሓባር ክኾን ኣሎ። ንሃገር፣ ንሃገርን ህዝብን ኤርትራ ክኾን ኣሎ። ንሕና ኩሉ ግዜ በበይንኻ ዝግበር ነገር የለን። በበይንኻ እንድሕር ኮንካ ኣይነቓሕኻን ኣይተወደብካን፣ ክትውደብካ ኣይትኽእልን ኢኻ። ምኽንያቱ ዝነቕሐ ተነሲሑ ዝመጽእ ናበይ? ናብ ውዳቤ ይመጽእ። ንኹሉ ጉድለታት ናቱ፣ በደል ናቱ ኣሪሙ፣ ኣነ እዛ ሃገር እዚኣ ሕልፌኻ ኣይትብጽሓኒ፣ ሕልፌኺ ኣይትብጽሓኒ፣ ግን ንዕየየላ። ኣነ ዘይፈልጦ ኣለኒ ኣፍልጠኒ፣ ነቲ ዝፈልጦ ኸኣ ንኻልእ ሰብ ፍልጠት እናሃብኩ፣ ናይ ሓባር ኣብ ሓደ ቤት ንነብር ማለት እዩ። ቤት ኤሪትራ፣ ቤት ጽንዓት፣ ቤት ጅግንነት እዩ። ቤት ሓድነት፣ ቤት ፍቕሪ እዩ። ኣብዚ ቤት እዚ ኸኣ ብሓባር ክንሰፍር ይግባኣና። ኣብዚ ቤት እዚ ኸኣ ብሓባር ክንዓስል ይግባኣና። ይግባኣና ዘይኮነ ግን ግቡእናን ሓላፍነትናን ከ እዩ። ምርጫና ዘይኮነ ግን ግዴታ ጥራሕ እዩ። ዕጫና ጥራሕ ዘይኮነ ግን ግዴታና እዩ እዚ። ከምኡ እንተ ዘይትገብር ዋላ ኣብዚ ሶሻል ሚድያ ስኻ ንመን ትዛረብ ኣለኻ፣ ስማ ንመን ክትጠቅም ኢኻ ትመጽእ ዘለኻ፣ ቅድም ኣፍልጦ የብልካን። ኣክቲቪስት ክትከውን ብቑዕ እውን ኣይኮንካን፣ ኣይኮንኩን፣ ኣይኮንካን። ምኽንያቱ ተሓጺብካ ምጻእ ቅድም ንኹሉ ኣርኣያ። እዚ ልቺ ወሊዐዮ ዘለኹ ነዚ ገዛ ከብርሃለይ ወሊዐዮ። ኣነ ልቺ ክኸውን ኣለኒ ቅድም ናብ ውዳቤ ክመጽእ እንተኾይነ። ስለዚ ውዳቤታትና ኩሉ ግዜ ነዚ ድብለኩም ዘለኹ ናይ ሓባር እንድሕር ኮይኑ ደባእስ የብልና፣ ደቋይቆ የብልና። ነጺህና ካብቲ ንቕሕ ሕብረተሰብ ክንመጽእ እንድሕር ኮይንና ተሓጺብካ ክትመጽእ ኣለካ። ናይ ዓሌት ጉሒፍካ፣ ናይ ኣንነት ጉሒፍካ፣ ናይ ኣውራጃ ጉሒፍካ፣ ናይ ሃይማኖት ጉሒፍካ፣ ናይ ሓባር ንናይ ሓባር ከኣ ንሃገር ምንባር። ስለዚ ንምንታይ ኢኻ ትውደብ ዘለኻ ግን? ንህላዌኻ እዩ። እዘን ኢደይ ትርእይወን ኣለኹም በይነን እየን። እዚአን ትርእይወን ኣለኹም? ጸላኢ እንታይ ገብረን? በይነን እንድሕር ኮይነን ከምዚ ድገብረን። ስለዚ ውዳቤ እንታይ እዩ? ኣብዚ እሞ ምጻእ፣ ንስኻትኩም ከኣ ናባይ ምጹ። እዚ ውዳቤ እዚ ክዕጸፍ ይኽእል፣ እዚ ውዳቤ እዚ ክዕጸፍ ይኽእል ድዩ ናብዝን ናብዝን? ውዳቤ ከምዚ ገይሩ እዩ ሓያል ዝገብረካ። ውዳቤ ከምዚ ገይሩ እዩ ጽኑዕ ዝገብረካ። ውዳቤ ኩሉ ግዜ ከምዚ ገይሩ ጥሙር ይገብረካ። ሕድሕድ ከም ትተሓቋቆፍ ይገብረካ። ኣብዚ ሕጂ ጸላኢ ዝኣቱ ኣሎ ድዩ? በየን ክመጽእ? በዚ ተመጸ በዚ ክትሃርሞ ኢኻ፣ በዚ ተመጸ በዚ ክትሃርሞ ኢኻ፣ በዚ ተመጸ በዚ ኣባኻ ዝኣቱ ንፋስ እውን የለን። ስለዚ ኣብዚ ንፋሳት ንምንዕዓቕን ምጽራፍን ዘሎ ናይ ካልኦት ንዓኻ ተመሲሎም ዝኣትዉ ወይ ዝኣትዋኻ ዝኣትዉና፣ ነዚ ሕጂ ከምዚ እንድሕር ጌርካዮ ዝኣቱ የለን። እቲ ቀዳማይ ጸገም ግን ብዘይካ ልሳን ምዝራብ ነቲ ሕግታት ናይ ኣክቲቪስት ምፍላጥ ስለ ዘየለ ጥራይ። ኣክቲቪስት ክትከውን ሰለስተ እዩ ክተማልኦ ኣለካ። ንቑሕ ክትከውን ኣለካ፣ ውድብ ክትከውን ኣለካ፣ ዕጡቕ ከዓ ክትከውን ኣለካ ብፍልጠት። ኣብ ሶሻል ሚድያ ፍልጠት እዩ። ኣብ ሶሻል ሚድያ ፍቕሪ እዩ። ኣብ ሶሻል ሚድያ ሓድነት እዩ። ኣብ ሶሻል ሚድያ ዲስፕሊን፣ ትሕትና እውን ኩሉ ኣሎ። ነንሕድሕድና ማለት እዩ። ነዚ ዓጢቕካ እንተመጺኻ፣ ንስኻ ኣብ ቅድሚ ሰብ እንተወጻኻ፣ እንተወጻኹ፣ ኣልሚኖ ቁርብተይ ኣርኣያ ኮይንና ንኸይድ ወይ ከዓ ንነብር ማለት እዩ። ስለዚ ብሓፈሽኡ ግን ንሕና ኣብዚ ኩሉ ግዜ ውዳቤታትና ናይ ሓባር ንናይ ሓባር ለይትን ቀትርን ክንዓየሉ ዝግባኣና ዝተረፈና ብዙሕ ነገር ኣሎ። ኤሪትራ ብውልቅኻ ክትጻረፈላ መሰል የብልካ። ብውልቅኻ ክትጸልኣላ፣ ክትሃርመላ፣ ክትጭልግመላ ንኤርትራዊ መሰል የብልካ። መሰል የብለይን፣ መሰል የብልክን። ናይ ሓባር ክሳብ ዝኾነ ናይ ሓባር ሓሳብ ጥራይ ኣመንጩ። ናይ ሓባር እንድሕር ኮይኑ ኖ ኣይፋል፣ ከምዚ እንተጌርናሲ ኣይጥዕመናን እሞ ከምዚ ንግበር፣ ከምዚ እንተ ንገብር ይሕሸና ኢልካ ምስ ኣሕዋትካ ዋላ ኣብ ኮሜንት ኹን፣ ዋላ ኣብ ምዝራብ ኹን፣ ዋላ ኣብ ገለ፣ ዋላ እቶም ህዝቢ እየ ዝብለኩም ዘሎ። ሕጂ ነቶም ኣክቲቪስት እየ ብቕድሚት ደምጾም ዘለኹ፣ ድሕሪኡ ኸኣ ህዝቢ ኣለኹም። እቲ ሓደ ምስቲ ሓደ ሰብ ይኸውን፣ እቲ ሓደ ኸኣ ምስቲ ሓደ ሰብ ይኸውን። እዚ ጌጋ እዩ ብመሰረቱ። ወዲ ሓትነኻ ኹን፣ ወዲ ኣሞኻ ኹን፣ ወዲ ሓትነኻ፣ ውራይ እንተለኩም፣ ንግደት እንተለኩም፣ መርዓ እንተለኩም፣ ኣብኡ ጥራይ ኢኹም ክትተኣኻኸቡ ዝግባኣኩም። እወ፣ ምትእኽኻብ ብዛዕባ ሃገር ንዘመድካን ንሓውኻን ንወዲ ሓትነኻን ወዲ ኣሞኻን ፍቑድ ኣይኮነን። ውዳቤ ናይ ሃገር ነቒሑ ዝመጸ ሰብ ናይ ዝምድናን ናይ ሕውነትን ዝበሃል፣ ዋላ ኣደይ ትውለደለይ፣ ዋላ ኣቦይ ይውለደለይ፣ ሓወይ ሓብተይ ዋላ ኹን፣ ኣብ ቅድሚ ሃገር ምሳኹም ሓደ ዓይነት ገይረ እየ ዝርእዮ። እንተ ተጋጊ ተጋጊኻ ክብሎ፣ እንተ ተጋግያ ተጋጊኻ ክብላ፣ ወይ እንተ ተጋግየ ተጋጊኻ ክብለኒ፣ እዚ እቲ ንቑሕ ሕብረተሰብ ናብ ውዳቤ ዝመጸ ከምኡ እዩ ክኸውን ዘሎ። ውዳቤታት ኣለና፣ ናይ ውልቀ ሰብ፣ ናይ ስድራ ቤት፣ ተደሊና መርዓ ንወደብ፣ ተደሊና ኣብ ናይ ማሕበር ናትና ንወደብ፣ ናትና ማለት እዩ ናይ ገዛና ወይ ናይ ቤተሰብና። ካብኡ ወጻኢ ናይ ሃገር ግን ስኻ እንዳተጋገኻ ከለኻ ኣብ ጎኒ እዚ ዓርከይ እዩ፣ ኣብዚ ጎኒ መሓዛይ እዩ፣ ወዲ ዓደይ እዩ፣ ወዲ ኣውራጃይ እዩ፣ ወዲ ዞባይ እዩ፣ ወዲ ሃይማኖተይ እዩ፣ እዚ ፍጹም መንፈስ ቅዱስ ክኸውን ዘይብሉ እዩ። እቶም ሕብረተሰብ ከኣ ነዚ ትገብርዎ ዘለኹም ንስኻትኩም ክትእረሙሉ ግባኣኩም፣ ክትነቕሑ ግባኣኩም፣ ክትውደቡ ከኣ ግባኣኩም። ንመን? ነዚ ሃገር ዝጠቅም። ንመን? ነዚ ሃገር እዚ ናይ ሓባር ሓሳብ ዘመንጩ፣ ናይ ሓባር ከኣ ኩሉ ግዜ ለይትን ቀትርን ኣብ ሓደ ጠሚሩ ንጸላኢ ደርዕደሉ። እዚ ሰራዊት ናትና እኮ ብሓንቲ ፊስካ እኮ እዩ ዝምራሕ። ተነቂሑ እዩ፣ ተወዲቡ እዩ፣ ዓጢቕዎ ዘሎ ኣጽዋር ከኣ ብግብሪ እንድሕር ኮይኑ ብሓንቲ ፊስካ እዩ፣ ብሓንቲ ረድዮ ማለት እዩ። ብሓደ ኣዛዚ ግንባር ሎማዓንቲ በዝን በዝን ክትኣትዉ ኢኹም ድሕሪ ብሓንቲ ፊስካ እዩ ዝኸይድ ዘሎ። ርኢና ኢና ብጾት ነዚ ተኣኪብናሉ ዘለና ሎማዓንቲ፣ ኣሃ፣ ቀብሪ ናይ ሓመድ ድበ ክንወጽእ ኢና። ተወዲኣ እዚኣ፣ ሓንቲ ፊስካ እያ እዚኣ። ከመይ ጌርካ ኢኻ ድበ ትቕይሮ፣ ከመይ ጌርካ ኢኻ ንዕኦም እዩ ዝምልከት፣ ንዑ ይምልከት ነቲ ሓላፊ ወዲ እዩ። ስለዚ ከምዚ ኸኣ እዩ ዘሎ ኣብዚ ሜድያ፣ ከምኡ እዩ ክኸውን ዘሎ። ብጾት እንድሕር ተባሂልና ሓቀኛ ብጻይነት ክህልዎ ኣለዎ። ሓብተይ ሓወይ እንተልካ ናይ ሓቂ ሓብቲ ሓዊ ኩን። ኣደይ እንተልካ ወይ ኣቦይ እንተልካ ናይ ሓቂ ኣቦ ኣደ ክኸውን ኣሎ። ብመንፈስካ ትኣምነሉ ጽኑዕ ድልዱል ንኤርትራን ህዝቢ ኤርትራን ዝጠቅም ኩሉ ግዜ ኣቦነትን ብጻይነትን ሕውነትን ክህሉ ኣለዎ። ስለዚ ጸግዓዊ ዘይምሓዝ ኣብዚ መብዛሕትኡ ዝረአ ኣብዚ ሶሻል ሚድያ ኣዕናዊ፣ ክስቶ ጽቡቕ ኣላ፣ ክስቶ ተጋግያ ኣላ፣ ክስቶ ከምዚ ትገብር ኣላ፣ ክስቶ ከምዚ ትገብር ኣላ፣ ከምኡ ክግበር ኣይግብኦን እዩ። መብዛሕቶም ነቶም ቁሩብ ስልጥን ዘይበሉ ኣክቲቪስቲ ዘጽድፍዎም ከኣ ሰባት እዮም ከምዚ ትርኢ። እቲ ሓደ ጸግዕና ትኸውን፣ እቲ ሓደ ከኣ ናታ ጸግዒ ትኸውን፣ ደሓር ኣብ መጨረሻ ግን ደይከውን ይኸውን ማለት እዩ። ደይከውን ክንጽዕረሉን ክንዓየሉን ከኣ ኣይግብኣናን እዩ። ስለዚ ንውዳቤታትና ሓያል ዝኾነ ስነ ኣእምሮኣዊ ኣቋማ እንተዓጢቕና፣ ኩሉ ግዜ ንናይ ሓባር ንኤርትራዊ፣ ንኤርትራዊት፣ ንኤርትራ ሃገርናን ንህዝብናን ጥራይ ክኸውን ይግባእ ማለት እዩ። ይተዓጠቕ ኣብቲ ናይ መወዳእትኡ ክንዓጥቆ ዝግብኣና ኩሉ ግዜ ፍልጠት ክህሉ ኣለዎ። ብዘይ ፍልጠት ምምዳር ኣይኮነን፣ ብዘይ ፍልጠት ምጭዳር ኣይኮነን። ኣልሚኖ ፍልጠት ኩሉ ግዜ ካብ 110 እውን ክህልወካ ኣለዎ። ነብስኻ ክትኣምን ኣለካ፣ ብቑዕ ሰብ እውን ክትከውን ፈትን። ብቑዕ ሰብ እንታይ እዩ? ሎሚ ምሁር ኮንካ ማለት ኣይኮነን፣ ግን ኣልሜኖ ነቲ እስኻ ሒዝካዮ ዘለኻ ክትቋጻጸሮ ክትክእል ኣለካ። ወላ ነቲ ትዛረቦ ስርዓተ ነጥቢ ሕጊ ክትትሕዞ ኣለካ። ስለዚ ኩሉ ግዜ ነዚ ፍልጠት ዝዓጠቐ ንስኻ ቀሪብካ እንደለኻ፣ እቶም ሰብ ናትካ ኸኣ ኩሉ ግዜ ነቲ ጽዋር ተዓጥቆ ፍልጠት እዩ። ሓያል ስነ ኣእምሮ ኣቃውማ ዝዓጠቐ ሕብረተሰብ ክትሃንጽ እንድሕር ኮንካ፣ ሓያል ስነ ኣእምሮ ስነ ሓሳብ ከኣ ንስኻ ክትዓጥቕ ወይ ኣነ ክዓጥቕ ይግብኣኒ። ስለዚ ዓጢቐ እንድሕር ኣክቲቪስት ኮይነ፣ እንድሕር ንዓይ ከኣ እቶም ዝዓጠቑ ሕብረተሰብ ምሳይ ኣሎም እንድሕር ኮይኖም፣ ኩሉ ግዜ እተን ሰለስተ ንብለን ዘለና እንታይ ኮይነን? ደልዲለን ቆይመን ኣብ ተግባር ውዒለን ኣለዋ ማለት እዩ። ሕጂ ኩሉ ግዜ ንቑሕ እንድሕር ኮይኑ ሰብ ንሰብ ኣይንዕቕን እዩ። ሰብ ወዲ ኣርኣያ ሰለስተ ስላሴ ሰብ ሰብ እዩ። ሕማቕ ኤርትራዊ ክህሉ ይኽእል እዩ፣ እወ ደግፎ። ዘይነቕሐ ሕብረተሰብ ክህሉ ኣንቅሓዮ። ዘይዓጠቐ ሕብረተሰብ ፍልጠት ክህሉ ኣፍልጦ። ዘይተረድኦ ክህሉ ኣረድኣዮ። እዚኣ ናትካ ኣይኮነትን፣ እዚኣ ንዓኻ ኣይትምልከትን እያን፣ እዚኣ ንዓኻ ኣይትግባእን እያን፣ እዚኣ ከምዚኣ ግን ኣይበሃልን። ኤሪትራ ንኤሪትራውያን እያ። ሕማቕ ይኹን፣ ንፉዕ ይኹን፣ ለኽባጥ ይኹን፣ ስነ ሓሳብ ናቱ ድንዙዝ ይኹን፣ ግን ኤሪትራዊ ደምን ዓጽምን ክሳብ ዝሃሎ ኤሪትራ ንኤሪትራውያን እያ። ንዓና እያ። ደምን ዓጽምን ሓኺኹ መሰል የብልካን ዝብሎ ሰብ ፍጡር ሕጊ እንተሎ ኣብታ ሃገር ጥራይ እምበር ኣብ ሶሻል ሚድያ ክህሉ ኣይግብኦን እዩ። ኣብ ሶሻል ሚድያ ኣሶሉታሜንተ ጠቕላላ እስኻ ከምዚ ክትገብር ኣይግብኣካ፣ ንስኻ ከምዚ ኢኻ፣ እስኻ ከምዚ ኢኻ፣ እስኺ ከምዚ ኢኺ፣ እስኺ ከምዚ ኢኺ፣ ከርእየካ እያ፣ ከርእየካ ኣይበሃልን እዩ። እዛ ሃገር እዚኣ ናቱ እያ። ብምንታይ እያ ትብጽሖ እንተኢልኩም፣ በቲ ብሉጽ ሕሩይ ዝኾነ ደምን ዓጽምን ሃገራዊ መንነት። ስነ ሓሳብ ናቱ ዝተፈለየ እንድሕር ኮይኑ፣ ንስኻ በልሕ እንድሕር ኮንካ ኣረድኣዮ፣ ኣረድኣያ፣ ኣይትነጽሎ፣ ኣይትነጽላ፣ ሓግዞ፣ ሓግዛ። ብዘይፍላጥ ዝጋገ ሽሕን ሚእትን ሰብ ስለ ዘሎ፣ ብሕርቃን ስምዒቱ ከይተቋጻጸረ ሓንሳእ እንድሕር ጸዲፉ፣ ካብኡ ከመይ ገይሩ ከም ዝምለስ፣ ንክምለስ ዘይክእል ሰብ ብዙሕ ኣሎ። ንኣብነት፣ ንሕና ብባሕሪ ክንመጽእ ከለና፣ ፎእ፣ እዛ ባሕሪ እዚኣ ሞት ኣለዋ፣ ፎእ፣ እዚ ሰሃራ እዚ ሞት ኣለዎ እንዳበሉና ኢና መጺና። ንምንታይ ኢና መጺና ግን? ሃገር ክንመጽእ ከለና፣ ንዓይ ኣቦይ ኮፍ ኢልካ ብረት ናትካ ይሓልዋ፣ ኣደይ ሓልውያ፣ ሓትነይ ሓልውያ፣ ከምኡ ድዩ ዋጻጻና? ኣይኮነን። ሓቂ ምፍታው እንድሕር ኮይኑ፣ ኩሉ ሕድሪ ሰማእታት ጠሊሙ ዝመጸ እዩ። ካባይ ካብ ሃብተጋብር ጠላም እውን እዩ። ጠሊምና ኢና መጺና። ሶ፣ እንድሕር ጠሊምና መጺና፣ ጠላም ጠላም ይኸዳዕ ኸዳዩ፣ ግን ቀልጢፉ ዝርድኦ ሰብ ኣሎ፣ ቀልጢፉ ዘይዝርድኦ ሰብ ኣሎ። ከምኡ ገይርኩም ውሰድዎ ሕጂ። ስጋብ ትማሊ ተቃዋሚ ነይሩ፣ ወ፣ ወላ ስጋዕ ሎም ምሸት ይኹን። ተቃዋሚ ግን ብረት ኣልዒሉ ቡምባ ክድርብየላ ርኢኻዮ ዲኻ ንኤርትራ? ምሳኻ እንዲ ደሎ፣ ምሳኻ ከዲዑ መጺኡ ኣይተረድኦን፣ ኣረድኣዮ። ኣረድኣያኻ። ሕማቕ ክዛረቡ ፍጥረቶም ኮይኑ እሳ ስለ ዝኾነት ዓቕሞም። ጽቡቕ ክዛረቡ ሓግዞም፣ ሓግዘን፣ ንተሓጋገዝካ። ሰብ ንምንታይ ሕማቕ ነገር ጥራሕ ኩሉ ግዜ ዝዛረብ እንድሕር ኮይኑ እኮ ዓቕሙ ስለ ዝኾነ እዩ እምበር ፈትዩ ድዩ ጽቡቕ ነገር ምዝራብ ሰብ? ጸርፊ ጥራሕ ዘዘውትር እንድሕር ኮይኑ ሰብ እኮ ንምንታይ ፈትዩ ኣይኮነን እኮ፣ እሱ ዓቕሙ ስለ ዝኾነ ጥራሕ እዩ። ስለዚ ንሕና ኩሉ ግዜ ወላ ከምዚ ባንዴራ እንዲዱ፣ ከምዚ ጌራ፣ ከምዚ ገይሩ እንዲና ንብል። እወ፣ እሱ ሕልና ኣለዎ። ንስኻ ኣብ ዘይተደልየ ጭንቀትን ካልእን ከይበጽሕ ከማን ክትከናኸኖ ግባእካ። ክንከናኸኖ ግባእና። ኤሪትራዊ ዜጋ እንድሕር ኮይኑ፣ እዚ ሕጂ ሓዝወን ኢኹም። ሓፋሽ ይንቃሕ፣ ዝነቕሐ ሕብረተሰብ እዩ። ይወደብ፣ ዝተወደበ ሕብረተሰብ እዩ። እዚ ሕጂ ናይ ኤርትራዊ መንነት ኢና ንብል ዘለና። ይተዓጠቃ። ዝዓጠቐ ሕብረተሰብ ሕጂ ጸላኢ ይፈልጥ እዩ፣ ፈታዊኡ ከዓ ይፈልጥ እዩ። ስለዚ ሕጂ ንፈተውትና እየ ድብል ዘሎ። ንመን? ነቶም ናትና መንነት ዘለዎም፣ ደምን ዓጽምን ኤርትራዊ ዘለዎ ዓለም ብወረቐት መንነት፣ ብወረቐት ዜግነት እንዳሃበት ተንብሮም ኣላ። ምሽ ደምን ዓጽምን ኣሜሪካዊ ዘለዎ፣ ዓጽሚ የብሉ፣ ደም የብሉ፣ ሸውዓተ ዓሌት ናቶም ዶ የብሉ? እወ፣ ኣሜሪካዊ ዝብልዎ ከ እንታይ ዜግነት ሒዞም ይነብሩ ኣለዉ። ንሕና ኸ ኣብ 6 ሚልዮን ናሲ እስከ 1 ሚልዮን እንድሕር ኣሎ ኣንጻር ነቲ 1 ሚልዮን ኣይናትናን ኢልና ክንጉሕፎ? ኣበየናይ ዓለም በየናይ መዐቀኒ? ለባም እንተኾንካ ለብሞ፣ ሓያል እንተኾንካ ሕይሎ። ዕጥቂ እንተለካ ፍልጠት ዕጥቆ፣ ፍልጠት የዕጥቃ። ውልቃዊ ናትካ ተጠቒምካ ኣይትኣቱን ኢኻ፣ ኣይትቐርበንን ኢኻ፣ ኣብዚ ማሕበር እዚ ኣይትሳተፍን ኢኻ ክበሃል በየናይ ስነ ሞጎት ኤርትራውነት እዩ? ስለዚ እዚ ሓፋሽ ይንቃሕ ይወደብ ስለ ዘይንፈልጦ እንተዘይኮይኑ፣ ኩሉ ንምንታይ እዚ ሕጊ እዚ መፂኡ ክንፈልጦ ኣለና። ንምንታይ ኢና ንነቅሕ? ንቑሓት እንዲና። ሓደ ሽፍታ ዝነበረስ ብረት ሒዙስ ኣይነቅሕን እየ ኣይብልኒ። ክነቅሕ ኣለዎ እምበር። ስቕ ኢልካ ኣይኮነን ዝረኸብካዮ ሰብ እንዳቐተልካ ክትከይድ። ሽፍታ ኣይኮንካን፣ ዝረኸብካዮ ጥያል ክትበልዕ። ክትነቅሕ ኣለካ ቅድም። ስለዚ ክተንቅሖ ኣለካ፣ እዎ ኣብቲ ማሕበር ክጽንበር ኣለዎ ምሳኻ። ብረት ምትኳስ እዩ ዝፈልጥ እምበር ገና ንቕሓት ዝጎደሎ ኣሎ። ዝረኸባ ዝሰብሐት ጤል ክበልዕ ይኽእል እዩ። ከም ናይ ጀብሃ ከምኡ እዩ ነይሩ። ኣቦታትና ከም ዘዘንትውልና ጀብሃ ደስ ድሕር ኢላቶም ጤል ላም ሓሪዶም በሊዖም ይኸዱ እዮም። ሕጂ ንቕሓት ዝጎደሎ እዩ እምበር ናይ ሕብረተሰብ ኢልካ ኣርኣያ ክትወፅእ ከድካ ካብ ሓፍቲ ድኻ ሕብረተሰብካ ሓሪድካ ክትበልዕ ኣይፍቀድን ብተጋድሎ ህዝባዊ ግንባር፣ ብህዝባዊ ግንባር፣ ብተጋድሎ ሓርነት ኤርትራ ግን ነይሩ። ስለዚ ሕጂ እንታይ እዩ? ንሕና ኩሉ ግዜ ኤሪትራውያን እንድሕር ኮይንና ነንሕድሕድና ንፋለጥ ኢና። ክንፋለጥ እንድሕር ኮይንና ኸ ዝነቃሕና ሰባት ክንከውን ኣለና። ምስ ዘይከውን ሰብ እውን እኮ ንኸይድ ኢና፣ ንቕሓት ስለ ዘየለ። ምስ ዘይከውን ሰብ እኮ ውደብ እዮም ወይ ከዓ ንውደብ ኢና፣ ንቕሓት ስለ ዘየለ እንዳሉ። ሕማቕ ቃላት ወይ ከዓ ሕማቕ ሓሳባት እኮ ንዓጥቕ ኢና። እሳቶም ንዕኦም ንዓና ዝመስሉ ሰባት ስለ ዘይረኸብና ጥራይ። ስለዚ ንሕና ኩሉ ግዜ ይተዓጠቕ ክንብል ከሎ ሓያል ስነ ምግባር ክህልወና ኣሎ። ቅድም ስነ ምግባር ትሕትና ክህሉ ኣሎ፣ ምክብባር ክህሉ ኣሎ፣ ሓልዮት ክህሉ ኣሎ፣ ፍቕሪ ክህሉ ኣሎ። ኣብኡ ከዓ ኩሉ ግዜ ጽንዓትካ ክህሉ ኣሎ፣ ተወፋይነትካ ክህሉ ኣሎ። ተወፋይነት ምናልባት ነቲ ግንባር ዘሎ ጥራሕ ዝመስሎ ሰብ ኣሎ። ተወፋይነት ብኩሉ ግዜኻ፣ ወርቃዊ ግዜኻ፣ ገንዘብካ ንሃገር ክተበርክተላ፣ ክተወፍየላ ፍቑድ እዩ። ተገይርካዮ ነቲ ኣብቲ ግንባር ዘሎ ስእሊ ምጺኻ ካብ ትልጥፎ፣ ስእሊ ምጺኻ ካብ ትልጥፎ፣ ስእሊ ምጺኻ ካብ ትጀሃር፣ ድራር ሞሳ ድኸውን ሓይልታት ምክልኻል ኤርትራ ከተበርክት ኣለካ ብገንዘብካ። ንሓይልታት ኤርትራ ክተመንጉሶ ኣለካ። ብምንታይ? በቲ ናትካ እስኻ ኩሉ ግዜ ኣብ ጎንኻ ኣለና ሓይልታት ምክልኻል ኤርትራ ኢልካ ኣበርክቶ ክትህብ ኣለካ። ስለዚ ሕጂ ንስኻ ወፈያ ምውፋይ ብህይወት፣ ምውፋይ ብገንዘብካን ወርቃዊ ግዜኻን እውን ክትህሉ ኣሎ። ስለዚ ንኤርትራ ክትውፈየላ ደኣ እምበር ዝተወፈየልካ ምብላዕ ኣይኮነን፣ ዝተወፈየልካ ምድንጋር ኣይኮነን። ከይወፈኻ ኣብ ገዛኻ ኮንካ እስኻ ብዛዕባ ስእልን ብዛዕባ ሃገርን ጅግንነትን ጥራሕ እንድሕር ፖስት ክንብል ውዒልና። ስለዚ ንሕና ኩሉ ግዜ ነቲ ይተዓጠቕ ንብሎ ዘለና ኣይተዓጠቕናን ኣለና። ኣሕዋትና ጸይሞም ጸሚኦም እኮ እዮም ዝውዕሉ ዘለዉ ብጥልቁዕ ከብዶም። እወ ታንኪ መጽያ፣ ታንኪ ክትመጽእ ከላ ግን ብሉጽ፣ ሕሩይ፣ ጨጓር ዳንጋ፣ ጨጓር ዳንጋ ከም ዝተኸፍልሉ ምዝንጋዕ ክህሉ የብሉን። ጸሚኦምላ፣ ጠሚዮምላ፣ ሰንኪሎምላ ይስንኩሉላን ተሰዊኦምላ ይስውኡላን ከም ዘለዉ ነታ ዝረኣኻያ መሬት ባድመ ኢልና 10 ግዜ ንኸፍላ፣ ንዓኣ ንምኽፋል ዝተኸፍለ ዋጋ ክቡር ዋጋ ኣሎ። ልእላውነት ኤርትራ ከይድና እወ፣ ኣጽዋራት ናይ ኢትዮጵያ ናይ ወያነ ኣምጺና እወ፣ ግን ከፊልና ምዃንና ነፍሲ ወከፍ ኤርትራ ክፈልጦ ኣለዎ። ሓያል ሰራዊት፣ ብሉጽ ሰራዊት፣ ጅግና ብጻይ ገዲፎም ከም ዝመጹ ወይ ከም ዘሰውኡ ነዛ ሃገር እዚኣ ነፍሲ ወከፍ ኤርትራዊ ብንቕሓት ክንፈልጦ ይግብኣና። እንታይ ክንገብረሎም ይግብኣና? ክንምድረሎም፣ ስእሊ ምጺኻ፣ ቪድዮ ምጺኻ ምስዕሳዕ ኣይኮነን። እዚ ደኣ ምድይ ከምዚ ናይ ንፋስ እዩ። ንፋስ ብየን ከም ድመጸ ትፈልጦ ዲኻ? ኣብዚ ጌርካዮስ ንመን ርእይዋ ኣይረኣዮስ እንታይ እሞ ክጠቅም? ሓይሊ ክበካ እንድሕር ኮይኑ መጎስጎሲ፣ መወፈየይ፣ መዕጠቒ ክንጥቀመሉ ኣለና እታ ስእሊ እምበር፣ ጅግና ሓይልታት ምክልኻል ኤርትራ ከምዚ ሎማዓንቲ ታንኪ ኣምጺኡ፣ ሎማዓንቲ ከምዚ ኣጽዋር ሰሊቡ፣ እወ እሞ ድራሩ ድኾነኸ? እሞ ንዕኡ ሞያ ሞሳ ድኾነ ሓገዝ ከ እንታይ በርኪትካ? ሕጂ ኩሉ ግዜ ንሕና ጥራሕ ብታሪኽ፣ ጥራሕ ብዝተሰርሐ እንድሕር ንጀሃር ኮይና ብህሎ እዩ። ውዕሎኸ? ውዕሎኸ ኣብዚ ኣለና፣ ገንዘብ ኣለና፣ ገንዘብ ክንሕግዝ ይግባና። ሎሚ እንድሕር ሓጊዝና ሓደ ወርሒ ተወዲኡ ማለት እዩ። ቻው፣ ተወዲኡ። ሓደ ወርሒ ሓጊዝካ የለን በቃ። ሓደ ወርሒ ጥራሕ ድዩ ኣብቲ ግንባር ዘሎ? ሓንቲ ወርሒ ጥራሕ ድያ ኣብቲ ግንባር ዘላ? ንምሉእ መዋእል ኣብቲ ግንባር እንተልዩ፣ ንምሉእ መዋእል ከዓ ንሕና ውፉያት ክንከውን ይግብኣና። ብግብርን ብገንዘብን ኣብዚ ከዓ ክንገብር ይግብኣና። ስለዚ ምናልባት ኩሉ ግዜ ንሕና ንቕሓት እንተዝህሉ ሕጂ ናብ ምንታይ ምቅድዳም ገጹ ይኸይድ ኣሎ ሕጂ? እቲ ዘሰክፈካ ኩሉ ግዜ እንታይ ንገብርን ናበይ ንኸይድን ኣለና ዘይምፍላጥ እዩ ኣብዚ ሶሻል ሚድያ። ንውልቀ ረብሓ ተሰዲድካ ንውልቀ ረብሓ እንደገና ትሽቅጥን ንተደናግርን እንድሕር ኣለኻ ወይ ትጀሃርን ትፍክርን እንድሕር ኣለኻ ኣብ ሶሻል ሚድያ፣ እዚ ኮምፕሊት ንንቕሓት ኣይኮነን። ስለዚ ኣይነቓሕናን ኣይተዓጠቕናን፣ ዕጥቂ ናትና ኸኣ ባዶ እዩ ዝኸውን። ባዶ እዩ ዝኸውን። ምኽንያቱ ንስኻ እንድሕር ኩሉ ግዜ ነዚ ንብሎ ዘለና ኣብ ተግባር እንድሕር ዘይወዓልናዮ ወይ ኣብ ተግባር እንድሕር ዘይተሳተፍና የለን። መብዛሕትና ሕጂ ኣብዚ ዩቱብ እንድሕር ርኢኻ ሕማም ደግሲ ጎረቤት ናይ ምሽቃጥ ቻነላት ከፊትካ ሳብስክራይብ ግበሩለይ፣ ኣብዝሑለይ፣ ሸር በሉለይ፣ ኣብዝሑለይ፣ ብኸምዚ እየ ዝገብር። እዚ ሕጂ እንታይ እዩ? ኣብቲ ግንባር ዘሎ ኣብ ሓንጎልካ ስለ ዘየቐመጥካዮ፣ ኣብቲ ግንባር ዘላ ኣብ ሓንጎልካ ስለ ዘየቐመጥካያ፣ ነታ ታንኪ ኢልካ ንስኻ ሓይልታት ምክልኻል ኤርትራ ኢልካ ጅግና ኢልካ ትምካሓሉ፣ እቲ ጅግና ጅግና ይኽፈል ከም ዘሎ ዘይምፍላጥ ሕጂ እንታይ እዩ? ኣብ ውልቃዊ ናትካ ረብሓ እያ። ኣብ ውልቃዊ። ስለዚ ኣይተወደብና። ናይ ቻነላት ኣሎ ተወዲቡ ዝሰርሕ ሪኢኹም? ንሃገር ዝጠቅም ተወደበ ሪኢኹም ኣብዚ መራኸቢ ብዙሃን? የለን። ስለዚ ሓፋሽ እንቃዕ ወደብ ግን ዝኾነ ሰብ እዩ ድብሎ። ከምዚ ዓንተወይ ድበልኩኹም በሊዑ ተመስገን ድብሎ። ተመስገን ንመን ኢኻ ተመስገን ትብሎ ዘለኻ? ንኸብድኻ መሊእኻዮ? ንፈጣሪኻ እንድሕር ፈሊጥካዮ እዚ። ንሕና ኸዓ ነቒሕናስ ተወዲብናስ ተዓጢቕና ኣለና። ንመን? ኣበየናይ ቻነል ተዓጠቐ ሪኢኹም? ኣየናይ ኣክቲቪስት ኢኹም ተዓጠቐ ሪኢኹም? ኣየናይ ኣክቲቪስት ተወደበ ሪኢኹም? ኣየናይ ኣክቲቪስት ነቒሑስ ነዘን ሰለስተ ረቋሒታት እዚአን ነማልአን ኣሎ? ኣነ እኳ ኣነ እንዴ ድብለኩም ዘለኹ ኣይገበርክዎን። ንቕሓት የለን ማለት እዩ። ውዳቤ የለን ማለት እዩ። ተዓጠቕ ዝበሃልካ ዕጥቂ የለን። ስለዚ ነዚ ንሕና ብህሎን ውዕሎን ፈላሊና እንተርኢናዮ፣ መጀመርያ ኣብ ሶሻል ሚድያ እዘን ሰለስተ ረቋሒታት እዚአን ክነማልአን ይግብኣና። ክንነቅሕ ኣለና፣ ክንውደብ ኣለና፣ ክንዕጠቕ ኣለና። ሰለስቲአን እዚአን እንተጌርናየን፣ እዚ ንመን እዩ? ንናይ ሓባር፣ ንሓባር፣ ንናይ ሓባር ከዓ ኸውን፣ ንሃገር ኤርትራ፣ ንህዝቢ ኤርትራ። ሓባራዊ እንድሕር ዘየለ ውዳቤ የለን። ውዳቤ እንተዘየለ ከዓ ኣነ ጨዲረ፣ ስኹም ጨዲርኩም እንታይ፣ ኣብ ምንታይ ኢና ንበፅሖ? የለን። ሄኖክ፣ ሄኖክ፣ ሄኖክ ክትብሉኒ ኢኹም። ንፍስ ዝበለት ተኮይና እዛ ሓንጎለይ ስቕ ኢለ ክፀድፍ እኽእል እየ። ቡብ፣ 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 ቡብ ኢለ። ሰብ ሓደ ሓደ ግዜ የስክረካ እዩ። መብዛሕትኡ ኣነ ብተፈጥሮ እኳ ደሓን እየ። ምኽንያቱ እንታይ ገይረ ንነብሰይ ስለ ዝፈልጦ። ዘይገበርክዎ ኩሉ ግዜ ኣነ ሆሆ እንድሕር ኢልኒ ሰብ ክሰክር ኣይደልን እየ። ግን ኩሉ ሰብ ሓደ ድዩ? መሊኡ ድሰክር ኣሎ። መሊኡ ድሰክር ኣሎ። መን ከማይ ኢሉ ድጀሃር፣ መን ከማይ ኢሉ ድዛረብ፣ መን ከማይ ኢሉ ድፍክር ኣሎ ብሶሻል ሚድያ። መን ከማይ ኢሉ ለይትን ቀትርን በቃ ድምድር ደቂ ኤረይ፣ ደቂ ገይረይ፣ ጓል ኤረይ፣ ብዛዕባ ኤሪትራ። ኖ፣ እዚ ሕጂ ስኽራን እዩ። ሰለስተ ዝረቋሒታት እንድሕር ዘየማላእና ንሃገር ንዓይ ኣለና እንተበልና፣ ንጠቅም ኣለና እንተበልና፣ ኖ። ሃገራዊ ዕዮ ኣይኮነን፣ ጥቕሚ ሃገር ኣይኮነን። ንሕና ከም ህዝቢ ኩሉ ግዜ ምስማዕ ሰሚዕኻ ኣብ ተግባር፣ ተግባር እንተዘይብሉ ብህሎ ኩሉ ግዜ ኮንቶ እዩ። ተግባር ምስ ውዕሎ ኩሉ ግዜ ዓወት እዩ። ስለዚ ንሕና ኩሉ ግዜ ኣብዚ ሶሻል ሚድያ ተሪፍና ዘሎ ሓፋሽ ይተዓጠቕ ይወደብ፣ ሓፋሽ ይንቃሕ ይወደብ ይተዓጠቕ፣ ብተግባር ክንዓየሉ እዚ ግቡእና ሓላፍነትና እዩ። ክንሰርሓሉ ከኣ ኣለና። ከምዚ ምስ ንገብር ኢና ሕጂ ንተቃወምትና ወይ ንጸላእትና ንፈልጦም። ሕጂ ምቅዋም ክንብል ከለና መብዛሕትኡ ሰብ ምቅዋም፣ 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 እቲ ዓው ኢሉ ዝቃወም ዘይኮነ ኣብ ውሽጥና ንዓና መሲሉ ንሃገር ደፍርስ ኣብዚ ሶሻል ሚድያታት ደፍርስ መሊኦም፣ መሊአን። ንዕኦም መዓስ ኢና ንምክቶ? ምስ ኣብ ሓደ ንኸውን። ሰም ከ ከመይ ገይሮም እዮም ኣብዚ ንዓና ደፍርሱ ነዚ ሜድያታት እንድሕር ኢልኩም፣ ምስ ሓደ ይጽግዑ። ፈታዊ መሲሎም ምስኦም ብዛዕባ ጸርፊ ድዩ ብዛዕባ ገለ ክምህረሎም እዩ። በቃ ንመን ንዕቆ ሽዑ? ነቲ ደፍርስ ዘሎ ኣፍቅሩ፣ ነቲ ንሃገር ዝጠቅም ዘሎ ሓዉ ብጸዩ ወይ ብጸይትኻ ገድፉ። ንቕሓት ስለ ዘየለ እዩ። ካብ ናይ ስድራና ይኹን ካብ ሓይልታት ምክልኻል ኤርትራ ወይ ካብ መንግስቲ ኤርትራ ንቕሓት ዝወሰድናዮ ስለ ዘየለ እዩ። ነቲ ተወሊድናሉ ዝዓበና ሕብረተሰብ ዘይምፍላጥ እዩ። ነቲ ደዕበየና መንግስቲ ዘይምፍላጥ እዩ። ስለዚ ንሕና ኩሉ ግዜ እዚ ኣብ ውሽጥና ኣትዮም ፋሕፋሕ ናይ ምባል ተኽእሎ ኣብ ሓድነት እንተዘየለና እምበር፣ ኣብ ሓደ እንድሕር መጺኻ ጸላኢ ክኣቱ ይክእልን እዩ። እቲ ሓደ ምስቲ ሓደ ኮይኑ በልዖ፣ እቲ ሓንቲ ምስቲ ሓንቲ ኮይኑ ሓርዳ። እቲ ሓንቲ በቲ ሓደ ኮይኑ ሓምያ፣ እቲ ሓደ በቲ ሓደ ኮይኑ ጸርፎ፣ እቲ ሓደ ኸዓ በቲ ሓደ ኮይኑ ንእዶ። እዚ ሕጂ መሰረታዊ እዘን ሰንሰለት ዝብለኩም ዘለኹ ጭርሖ መሪሕነት ህዝባዊ ግንባር ይንቃሕ፣ ሓፋሽ ህዝቢ ኤርትራ ይንቃሕ፣ ይወደብ፣ ይተዓጠቕ። እዚ ኸዓ ብፍልጠት ብኹሉ ብሓያል ስነ ኣእምሮኣዊ ኣቋማ ክኸውን ይግባእ። እዚኤን ኣብዚ ሶሻል ሜድያ ካብ ኣለዋ ኢልካ ክትዛረብ የለዋን ኢልካ ብቐይሕ መስመር እንተስመርካለን ከም ናተይ ትዕዝብቲ ሄኖክ፣ እዚ ናተይ ደሰክፈኒ ነገር ኣይኮነን። መብዛሕትኡ ኩሉ ግዜ ሕቶታት እውን ኣሎ። ከምዚ ኣሎ ኣኼባ፣ ከምዚ ግሩፕ ኣቲና ከምዚ ንግበር፣ ከምዚ ንግበር፣ ገለ ብዙሓት ለዋሃት የዋሃት ኣለኹም። እዚ ሶሻል ሜድያ መሰታይ እዩ። እወ፣ እዚ ሶሻል ሜድያ ንዓይ መሰታይ እዩ። ንዓኹም መሰታኹም እዩ። እዚ መሰታና ዝኾነ ሶሻል ሜድያ ኩሉ ግዜ እንታይ እዩ ሕጂ? ብዙሕ ግዜ እንድሕር ነዊሕ ዓይኻሉ፣ ብዙሕ ግዜ እንድሕር ተፈቲንካሉ፣ ሕዚ ኩሉ ግዜ ንዓኻ እንታይ ይገብረካ? ዓቕምኻ ንእሽተይ ፍልጠት ይበካ እዩ። ሕጂ ነዚ ምትእኽኻብ ዝደልዮ ሰብ ኣሎ፣ ነቲ ምትእኽኻብ ዘይደልዮ ሰብ ኣሎ። ነዚ ዕዮ ናይ ሓባር ብሓንሳብ ዝደልዮ ሰብ ኣሎ፣ ዘይደልዮ ኸኣ ኣሎ። ሕጂ ክኸውን ዝግብኦ ኸ እንታይ እዩ ነይሩ እንድሕና፣ እዚአን ሰለስቲአን ኣብ ሓደ ክኸውን ነይሩ። ኩሉ እዚ ሜዳ ናይ ኤሪትራ እወ ክነቅሕ ይግብኦ፣ ክውደብ ይግብኦ፣ ክዕጠቕ ከኣ ይግብኦ ብሓባር። ሽዑ እቶም ኣብ ማእኸልና ኣትዮም ንየማን ንጸጋም ንድሕሪት ደብሉና ዘለዉ ሓኒቕካ ከም ናይ ዓንቃሪቦ ናይ ዓሳ ምውጻእ ቀሊል እዩ። እቲ ዝኸበደ ዝገብሮ ዘሎ ግን ነንሕድሕድካ ዘይምንቃሕን ነንሕድሕድካ ዘይምውዳብን ነንሕድሕድካ ብሓንሳብ ናይ ሓባርካ ዘይምዕጣቕን ስለ ዝኾነ እዩ። እሞ ኩሉና ሕጂ ኣብ ከምዚ እንተዓየና እቲ ተመራጺ ይኸውን ማለት እዩ። ስለዚ ኣብ ሶሻል ሜድያ ብዙሕ ጉድለታት፣ ኩሉ ጽቡቕ ዋላ እኮ ኣለና እንተበልና፣ ከም ሄኖክ ኩሉ ግዜ ንጽቡቕ ኣነ ኣየልዕሎን እየ። እቲ ክንዓየሉ ዝግብኣና እንተዘይዓይናሉ ግን ኣይዓየናን እየ ድብል ኣነ። ሕጂ ከምዚ ዓየ እንድየ እንድሕር ንሰብ እወ ዝተዓየየ ተዓየዩ እዩ። ክንዓዮ ዝግብኣና ግን ኣይዓየናን። ክንሰርሖ ዝግብኣና ግን ኣይሰራሕናን። ክነበርክቶ ዝግብኣና ግን ኣየበርከትናን። ዋላ ኣበርኪትና እንተኾይንና እየ ድብል ዘሎ። ስለዚ ዋላ ኣበርኪትና እንተኾንና፣ ዋላ ሰሪሕና እንተኾንና፣ ግን ከምቲ ክንሰርሖን ክንዓዮን ዝግብኣና ስለ ዘይዓየና፣ ኣይዓየናን፣ ኣይሰራሕናን፣ ኣይነፋዕናን። ጭርሖ ናተይ እዩ፣ ኣነ ኻኹም እየ ዝጥቀም። ሰብ ከምጻለይ ይኽእል እዩ፣ ኣነ ከምዚ ገይረ፣ ከምዚ ገይረ። እወ፣ እሱ ጌርካ ኢኻ፣ እቲ ዝገበርካዮ ጽቡቕ እዩ፣ ኣብ ቦትኡ ኣቐምጦ። እስኺ ጌርኪ ኢኺ፣ ኣብ ቦትኡ ኣቐምጥዮ። ዘይገበርክዮ ኣለኪ፣ ዘይገበርክዎ ኣለኒ፣ ዘይገበርካዮ ኸኣ ኣለካ። ስለዚ ዘይገበርናዮ ስለ ዘሎ፣ ነቲ ዘይገበርናዮ ኣይገበርናን። እዚኣ ጌርና እንተወሲድናያ ክንገብሮ ምዃንና ግን ንኣምን ኢና። ሰብ ጥራሕ ኩሉ ግዜ ብሃለውታ ወይ ከኣ ብሃለፍታ ጥራይ ክነብር ኣይግብኦን እዩ። ኣብ ሓቅነት ኤርትራውነት እንድሕር ተመርኲስና ብዘይ ቀልዓለም ክንዕወት ምዃንና ወይ ክንዕወት ኢና ኢልና ክንዛረብ ንኽእል ኢና። ድፍር ኢልና። ካብዚ ሰለስቲኡ ወጻኢ ግን ንመሕለፊ ግዜ ተዘይኮይኑ ንሃገር፣ ንህዝቢ፣ ንመንግስቲ ኣይንጠቅምን ኢና። ዓወት ከኣ ክነምጽእ ኣይንኽእልን ኢና። ሰለስቲኦም እዚኦም ከይተኣከቡ ዓወት ዘምጽእ የለን። ክትቃለስ እንተኾንካ እኮ ክትነቅሕ ኣለካ፣ ክትውደብ ኣለካ፣ ክትዕጠቕ ከኣ ኣለካ። ብረት እንድሕር ኮይኑ ኣብቲ ባይታ ደሎ፣ ምኽንያቱ ሰራዊትና ንቑሕ እዩ። 6 ወርሒ፣ 7 ወርሒ ታዕሊም ዝወሰደ ነቒሑ እዩ። ፖለቲካዊ ንቕሓት ዝወሰደ እዩ። ብዲስፕሊን ተላዕጠጠ እዩ። ምክብባር ይፈልጥ እዩ። ምፍቓር ይፈልጥ እዩ። ሓድነት ይፈልጥ እዩ። ነዚ 6 ወርሒ፣ 7 ወርሒ ዲስፕሊን ገይሩ ዝወሰዶ ኣብ ተግባር ክኸይድ ከሎ ኸዓ ነቒሑ ስለ ዝኾነ ሕድሕድ እቲ ሓደ ተሰኪሞ ዘሎ ነቲ ሓደ ከብረካ፣ እቲ ሓደ ጸጊሞ ዘሎ ነቲ ሓደ፣ ነቲ ሓደ ሓሚሙ ዘሎ ነቲ ሓደ ኣሊ፣ እቲ ሓደ ተወጊኡ ኣሎ ነቲ ሓደ ኣሊ። እዚ እንታይ እዩ? ካብቲ ንብሎ ዘለና ንቕሓት ተበጊሱ እዩ። ንብጻይካ ከም ነብስኻ ኣፍቅሮ፣ ልዕሊ ነብስኻ ምፍቃር እውን ኣሎ። ሕጂ ዝነቕሐ ሓይልታት ምክልኻል ኤርትራ ኢና ንብል ዘለና። ውዳቤታት ከኣ ሓይልታት ጋንታታት ተወዲበን ከኣ እዚአን ሎሚ በዚ ክሃጅማ እየን፣ ሎሚ በዚ ከጥቅዓ እየን፣ በዚ ክምደባ እየን ከበሃል ተወዲበን እየን። ግን ነንሕድሕዲአን ግን ነዃል ዝበሃል የለን። ኩሉ ግዜ ብዋርድያ ብታራ ለይትን ቀትርን ከኣ ክሕልዋ ንጸላኢአን ሓድራ። ኣብ ነንሕድሕደን ግን ፍልልይ ፍሕፍሐ የለን። ምኽንያቱ ካብ መሰረቱ ዝነቕሐ ሓይልታት ምክልኻል ኤርትራ ኢና ንብል ዘለና። ንኽነቅሕ ተማሂሩ ተወዲቡ ኩሉ ተሓጺቡ እዩ መጺኡ። ኣውራጃዊ ዝነበረ ተሪፉ፣ ሃይማኖታዊ ዝነበረ ተሪፉ፣ ዓወት ንሓፋሽ ኢልካ ምብላዕ ተጀሚሩ ማለት እዩ። ስለዚ ኣብዚ እንድሕር መጺና እቲ ዕጥቅታት ዓጢቑ ዘሎ ኸኣ ንጸላኢኡ እምበር ንብጻዩ ኣይኮነን። ዋላ ጽልእ ወዓሎ፣ ዋላ ተባኣሶ ከም ሰብ ምጉርፋጥ ኣሎ እንዲ ብረት ኣልዒልካ ግን ኣይኮንካ ነቲ ብረት ደርቢኻ እምኒ ተልዕል። ስለዚ ሕጂ ከም ዘይመውት ጌርካ ክትሃርሞ ማለት እዩ እምበር ሓዊ ሒዙ ከሎስ ሓዊ ኣቐሚጡ ብማይ ይበኣስ ማለት እዩ። ንቑሕ ሕብረተሰብ እዩ። ንቑሕ ሓይልታት ምክልኻል ኤርትራ ከምኡ እዩ ዝጥቀም። እዚኣ እያ እሞ ስለዚ ንሕና እዚኦም እንድሕር ኮይኖም ኣቦታትና በዚኦም ክንጀሃርን በዚኦም ክንምካሕን በዚኦም ኣስኣል ናቶም ክንገብርን ጥራይ ግን ኣይኮነን። ንሕና ከምኦም ክንከውን ክንዓይ ኣለና ብተግባር። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ሓፋሽ ህዝቢ ኤሪትራ ይንቃሕ፣ ሓፋሽ ህዝቢ ኤርትራ ይወደብ። ኣብ ሶሻል ሜድያ እየ ድብል ዘለኹ። ሓፋሽ ህዝቢ ኤርትራ ይተዓጠቕ፣ ፍልጠት ኣብዚ ሶሻል ሜድያ። እዚኣ ናይ ሎሚ ምሸት መደብና ከምዚኣ ኢለ ክገድፈኩም እየ። ጽን ኢልኩም ዝሰማዕኹምኒ የመስግነኩም፣ የኽብረኩም። ሕጂ እውን እዚኣ ሓንቲ ካብተን ንቕሓትን ካብቲ ውዳቤታት። ንምንታይ ኢኻ ንሰብ ተመስግኖ? ንምንታይ ኢኻ ንሰብ ተኽብሮ? ብምምስጋንን ብምክብባርን ጽድቂ ይመጽእ። ሰብ ከኽብረካ ኢኻ ተኽብሮ። ሰብ ክሓልየልካ ኢኻ ትሓልዮ። ሰብ ከፍቅረካ ኢኻ ተፍቅሮ። ስለዚ ኣነ ንምንታይ ዝያዳ የፍቀረኩም፣ ዝያዳ ፈትወኩም እንተልኩምኒ፣ ክተፍቅሩኒ ዝያዳ፣ ክትሓልዩለይ ዝያዳ፣ ክተኽብሩኒ ዝያዳ። ከምኡ እዩ። ኤርትራውነትካ እዚ ክኸውን ዘሎ። እዚ ናትና ህያብ ደሞዝና እዩ። ኣነ እንተፍቂረኩም፣ እንተፍቂርኩም ካብዚ ንላዕሊ ደሞዝ እንታይ ኣለን? ካብዚ ንላዕሊ ንዓይ ዘድልየኒ ነገር የለን። ንፍቕሪ እንተጎስጒሰ ፍቕሪ ክረክብ እየ። ንሓድነት እንተጎስጒሰ ሓድነት ሓቢርኻ ክነብር እየ ምሳኹም። ተነጺለ ይነብር እየ ምሳኹም። ስለዚ ኩሉ ግዜ ንሕና እቲ ንብሎ፣ እቲ ንዛረቦ ኣብ ግብርኻ ክነውዕሎ ንዓየሉ ኣለና። ስለዚ እፈትወኩም፣ ኣፍቅረኩም፣ ኣኽብረኩም ኣለኹ። መብዛሕትኹም ሰባት ትሓቱኒ፣ እንታይ ጸገምካ፣ እንታይ ጸገምካ፣ ተደጋጋሚ ክንሕግዘካ፣ ክንሕግዘካ፣ ጸገም የለን። ሓደ ሓደ ግዜ ዝግ ክትብል እሞ የማንካ ጸጋምካ ቁሊሕ ኢልካ ገለ ነገር ክትገብር ስለ ትደሊ ተዘይኮይነ፣ ካብ ሃገራውነት መንነት ኤርትራውነት ንዓይ ሓንቲ መዓልቲ ደቂቕ ዋላ ብሓሳብ ነቕ ደብለኒ ፍጡር የለን። ተፈጥራዊ ጸጋ ናተይ ኣለኹ። ሎሚ ኤርትራዊ እየ፣ ጽባሕ ክሓልፍ እየ ኤርትራዊ እየ። ተወዲኡ። ብህልውናይን ብዓስከሬን ኤርትራዊ ኮይነ እየ ክነብር ድሊ። እዚ ናተይ። ስለዚ ካብዚ ዝኾነ ይኹን ካብዚ መትከል እዚ ነቕ ደብለኒ የለን። መብዛሕትኹም ገለገለ ሓደ ሓደ ግዜ ትሓቱኒ ትር ዝበለ ሕቶ ኣሎ። እንታይ ኣንፈትካ ቀይርካ ዲኻ? እንታይ ኢኻ ጸገምካ? እንታይ ኣሎ ደጋጠመካ ትብሉ ኣለኹም። ደጋጠመኒ ነገር የለን። ዝሕል ስለ ዝበለ ዝሕል ክብል ስለ ዘለኒ። ካልኣይ ከኣ እቲ ተምጽኦ ወይ ከኣ እቲ ነቕርቦ ቁሩብ ስኒ ህዝቢ ክጠቅም ክኽእል ኣለዎ። ኣብ ጭራቕ ምራቕ ምእታው ረብሓ የብሉን ስለ ዝኾነ ተዘይኮይነ ኣለኹ። ከመይ ኣለኻ ከኣ ኣይትብልኒ፣ ገጸይ ርኣይዎ። ካብ 100፣ 150፣ 200 ጽቡቕ፣ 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 ብጣዕሚ ጽቡቕ ኣለኹ። ኣብዚ መዓልታዊ ወይ ከኣ ደይምምጻእ ግን እዚ ዝበልኩኹም ከኣ እዩ። ክጠቅም ንሰብ እምበር ክትሽቅጥ ኢልካ መዓልታዊ ክትከፍት፣ ክዳንካ ጸቢቕካ፣ ተመሺጥካ፣ ተኳሓሒልካ፣ ከምኡ ከኣ ናተይ ኣይኮን። ኣነ ሃብታም እየ። ብምንታይ ሃብታም? ብሕልናይ ሃብታም እየ። ኣነ ክገብረላ፣ እቲ ዓቕመይ ከበርክተላ ነዛ ሃገር እዚኣ፣ ክልምነላ ክምጽውተላ ደይኮንኩስ ብዓቕመይ ከበርክተላ እየ። ክስሕቐላ ክዋዝየላ ደይኮንኩ ብዓቕመይ ከበርክተላ ደሊ። እታ ደበርክተላ ኸኣ ጽፍፍትን ንጽርትን ክትከውን ስለ ዝደሊ፣ እዚ ኸኣ ናይ ሎሚ ምሸት ኣነ ኣለኹ ክህሉ እየ። ኣብዚ መደባት ከኣ ከምዚ ዓይነት ሓደ ሓደ ግዜ ሒዝና እውን ክመጽእ እየ ኣለኹ ማለት እየ። ስለዚ ቅሰኑ እቶም ከምኡ ትብሉ ዘለኹም ወይ ትብላ ዘለኽን እሞ፣ ቴንክ ዩ፣ ኣነ ኣመስግነኩም። ከምቲ ወትሩ ክብርን ሞጎስን ነቶም ንስለይን ንስሌኹም ሞባእ ዝኽፈሉ ዘለዉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዓሙካ ክብርን ሞሳን ሓበንን ዝሰማዕ። ወትሩ ዓወት ንሓፋሽ፣ ዓወተ እግር ሕብ ገብል ኤሪትሪያ።